Our next story is also from the US. It's about their former President Donald Trump. He's been Are at the center of a brewing global trade war. Here's everything you need to know. With Chadian officials, U.S. AFRICOM is currently planning to region see an escalation in tensions between the U.S. and China. With a high-stakes meeting between our secretaries. Run by a distant relative of the Abu Dhabi royal family, agreed to lend 12 billion euros. In his speeches, we need to strengthen relations in economic. ማጁ በተደጋጋሚ እና ፕሬዝዳንት ታዬስ እና ጠቅላይ ሚኒስትር አብይ ተነጋግሯል። ተደምረን ሰላም ተኸታተልቲ ናይዚ ቻነል ከመይ ትኾኑ ጽቡቕ ክትኮኑ ናይ ወትሪ ትምኒተይ እዩ ሎሚ እውን ከም ወትሩ ካብ ዝተፈላለዩ ኩርናዓት ንኹልና ክምህሩናን ከንቅሑናን ዝኽእሉ ኣገደስትን ዓበይትን ዜናታት እዮም ዝበልኩም ሒዘልኩም ቀሪብ ኣለኹም ብዘይ ቃል ዓለም ሓደ ዓብዪ ዩኒቨርሲቲ እዩ እዚ ትሕዝቶታት ዝቕረብ ዘሎ ኣብዚ ምክንያቱ ጆርጅ ስለ ዝቕርቦ ዘሎ ይኮነ እንታይ ደኣ ካብ ዓበይቲ ሊቃውንቲ ካብ ሓደ ወይ ክልተ ርእይቶም ዝብኹም ዘይኮኑ ካብ ብዙሕ ወገን ዝመፀ ዓበ ትምህርቲ ሕጂ ኣብ ግዜና ዝፍፀም ዘሎ we are living in a very interesting time ኣብ ኣዝዩ ፍሉይ ግዜ ኢና ንነብር ዘለና ናይ ሓደ ንዘበናት ሓያል ዝነበረ ብኻልእ ሓያል ክትካእ ኣብ ዝፍተነሉ ዘሎ እንታይ ዓይነት ጎንፂ ከካይድ ይኽእል እንታይ ዓይነት ኣካይዳ ኣሎ ክንርኢና ስለዚ ኣብዛ ቪድዮ እዚኣ ኣሜሪካ ትኽተሎ ዘላ ቻይናን ኣሜሪካን ኣብ ከባቢ ቻይና ነዳዲ ተረኺብሎ ከመይ ገይሩ ፀልዎም ኣሎ ፅልዋናቶም ክንርኢና ኢትዮጵያ ብዛዕባ ኣፍ ደገ ባሕሪ ሕማሞም ተመሊስዎም ኣሎ ናይ ሃገራዊ ቲቪ ዝበሎ ብዛዕባ ቀይሕ ባሕሪ ክንሰምዕ ኢና ከምኡ ድማ መብፃሕ ናይ ልዑል ዴሌጌሽን ወይ ከዓ ወኪል ናይ ኣሜሪካ ኣብ ቻይና ተዛዚሙሎ ኣብ መወዳእታ ግን ብዘገርም መንገዲ ተዛዚሙ ንሱ ክንርኢና ኣብ ውሽጣዊ ጉዳይናትና ድማ ብዙሕ ኣገዳስነት ዘለዎ ኣብ ደቡብ ሱዳን ዘጋጥም ዘሎ ናይ ነዳዲ ዲል ክንርኢና ካብኡ እንታይ ክንምሃር ንኽእል ብዙሕ ፍሉይ ኣርእስታት ዘለዎ ኢና ክንርኢ ቅድሚ እዚ ዶናልድ ትራምፕ ዶላር ንዝገደፈ ሃገራት እንታይ ክገብር ምዃኑ ዝበሎ ኣብዚኣ ምንምፃእ በዚኣ ክንጅምር ኢና ኣሜሪካ ጉዳይና ናይ ነዳዲ ክርከብ ከሎ ቻይና ይግድሳ ራሻ ይግድፋ ኣይግድሳ ክሳዕ ክንደይ ቲፎ ክትኣቱ ከም ትፍትን ኣብዚኣ ክንርኢና let's go like ግበሩ support ግበሩ ምሳይ ፅንሑ let's go Will the Pacific region see an escalation in tensions between the US and China? Well, I ask you this question because reports are now emerging that America is expanding its military accessibility in the region. In the next few minutes, I will decode why the White House is so keen to have a grip on this part of the world. Well, the Asia-Pacific region is one of the most crucial economic regions. So, South Asia, South China Sea ዝበሃል ወይ ከዓ እዚ ኣብ ከባቢ ቻይና ዘሎ ባሕሪ ቻይና ድማ ካብ ታሪክ ብጥንቲ ንዓዩ ዝግባአኒ እዚ ቦታ እዚ ናተይ ፅልዋዩ እትብሎ ቦታ ንንግድን ንኻልእ መንቀሳቐስን ዘድሊ ጥራይ ኣብ መንጎ ፊሊፒንስን ኣብ መንጎ ቻይናን ዘሎ ቦታ ማለት እዩ እዚ ኣብዚ ቦታ እዚ ግን እንታይ እዩ ዝኩሉ ንኣሜሪካ ዓበይቲ መራኸቢ ኩናትን ካልእን ዝእትዋ ዘሎን ዝብል ሕቶ ኣብቲ ባሕርቲ ነዳዲ ከም ዘሎን ጋስ ከም ዘሎን ስለ ዝተፈልጠ እዩ ሕሰብዎ ኣሜሪካ ንኣሽሓት ኪሎ ሜትራት መፅያ ኣብ ኣፍ ደገ ናይ ቻይና ንዘሎ ነዳዲ ወይ እውን ኣብኡ ዘሎ ሃብቲ ንምምዝማስ ምስ ቻይና ኣብ ድርኩኺ ገዛ ትቃፀፅ ኣላ ክሳዕ ክንደይ ኣሜሪካ ቻይና ዘይግድሶም ወይ ገላ ዘይግድሶም ንረብሓሲ ኣብ እንዳ ሰይጣን ክኣትዉ ከም ዝኽእሉ እዩ ዝገልፀልካ ድሓን ንስማዓዮ ናይ ብሓቂ ኣሜሪካ ምስ ቻይና ክትዋጋዕ እንድሕር ኮይና ብሰንኪ ዩክሬን ወይ ብሰንኪ ገለመለ ኣይኮነን ብሰንኪ እዚ ሳውስ ቻይና ሲ ዝበሃል ዘሎ ኮንፍሊክት ብሰንኪ ክኸውን ዝኽእል ዝብሉ ብዙሓት ኪላታት ኣለዉ ክንሪኦ ኢና ግን ብኩሉ መንገዲ ክንሪኦ ክንፍትና እስከ ነስማዓዮም ንሽተይ regions in the world. Apart from this, the region contains some of the world's most important shipping lanes. The main route to and from Pacific and Indian Ocean port is through the Strait of Malacca and the South China Sea. Well, more than half of the world's fishing vessels, they are in the South China Sea, and millions of people depend on these waters for their food and livelihoods as well. Large reserves of oil and natural gas have also been discovered under the floor of So እዚ ቦታ እዚ እዚ South China Sea ዝበሃል ዘሎ ቦታ ኣሜሪካ ኣብ ዝቐረባ ምስ ፊሊፒን ኮይና ሓደ ዓብዪ ወታደራዊ ማኒቨር ወይ ከዓ ሃገራዊ ወታደራዊ ምንቅስቃስ ትገብር ኣላ ኣብቲ ቦታ ድማ ህንዲ ምሳቶም ክተኣቱ ይፅዕሩ ኣለዉ ጃፓን ምሶም ክትከውን ይፅዕሩ ኣለዉ ኣውስትራልያ ምሶም ክትከውን ይፅዕሩ ኣለዉ እዚ ኩሉ ድማ ኣብቲ ቦታ እቲ ንቻይና ንምጭንናቕ ከምኡውን ታይዋን ትሪእዋ እንተለኹም ብጫ ጥቃ ቻይና ዘላ ታይዋን ስለዚ ኣብ ኣፍ ደገ ናይ ቻይና መፂኦም ፕሮቮኬሽን ወይ ድማ ንቻይና ዓቕላ ክሳብ ዝፀባእ ኮንቴይንመንት ወይ ካቲ ጨቢጥካ መሓዝ ምቁፅፃር ሓይሊ ናቶም ከርእዩ ይፍትኑ ኣለዉ ኣሜሪካ እዚ ኩነታት እዚ ናይ ብሓቂ ኣድላይ ድዩ ከዋፅኦም ድዩ ናበይ ገፁ ክኸይድ እዩ ፅንሄልና ክንሪኦ ኢና ብሰፊሑ ክንሪኦ ስለ ዝኾና ግን እስከ ንስማዕ እንታይ እዩ እቲ ቀንዲ
ብዙሕ ናይ ሃብቲ ናይ ዓሳን ካልእ እቲ መስመርቲ ድማ ንንግዲ ናይ ቻይና ልዑል ኣገዳስነት ዘለዎ እዩ ጃፓን ኪንኡ ስለ ዘላ ኮርያ ኪንኡ ስለ ዘላ እዚ ቦታ እዚ እውን ንንግዲ ዓብ መስመር እዩ ብኡ ዝሓልፍ ማለት እዩ the South China Sea here. Well, since the area holds such high importance, the US has long maintained influence and also a military presence in the Pacific region. Although over the last decade, China has also focused on strengthening regional ties in the area with increased aid, diplomacy and security cooperation. Now, keeping that in mind, according to reports, the Biden administration is now undertaking strategies to expand its military accessibility in the region. The US is getting access to bases in allied nations, in allied... So, ኣብዚ እዋን እዚ ኣሜሪካ ሙሉእ ኣተኩራ ካብቲ ናይ ዩክሬን ውግእ ወፂኣ ሓንሳብ በቃ ነቲ ናይ ዩክሬን ገዲፋ ኣብ ቻይና ጥራይ ከተተኩር እንድያ ትደሊ ዘላ ንዑ ክትገብርና ደለየት ግን በቲ እስራኤል ስሒባ ናብቲ ኩነታት ናይ ማእከላዊ ምብራቅ ትትዋላ በቲ ዩክሬን ኣይተሳዒራ ኣይስዒራ መንጎ መንጎ ኸይናታ ኣብ ዩክሬን ድማ መንበሊሶም ኣፅዋርን ካልእ ገንዘብን ክሕግዙ ይግደዱ ኣለዉ ስለዚ ናብ ቻይና ከተኩሩ እኳ ይደልዩ እንተለዉ እቲ ካልእ ዘለዎም ፀገማት ኣብ ቀይ ባሕሪ ኣጋጢሞም ዘሎ ፀገም ኩሉ ነገር ንኣሜሪካ ፎከስ ናታ ከም ትኸስር ገይርዋ ዘሎ ኣብ ኣፍሪቃ ዘጋጥሞም ዘሎ ስዕረት ካብ ሃገር ናብ ሃገር ካብ ቤዝ ናብ ቤዝ ዝስእንዎ ዘለዉ እንድሕር ወሲኽካ ኣሎ ድማ እቲ ናይ ኣሜሪካ ኣካይዳ ናይ ፖሊሲ ወይ ናይ ስትራቴጂ ኣብዚ እዋን እዚ ዳርጋ ሬክለስ ወይ ከዓ ብዘይ መደብ ዝግበር ዘሎ ወይ ከዓ ንነዊሕ ዘይጠመተ ነሱ ዘሎ ፀገም በቋራጭ ከመይ ጌርካ ትፈትሖ ከመይ ጌርካ ንቻይና ተውድቃ ቻይና ኣብዚ ሓፂር ዓመታት ተዘይውዲቕናያ ክንክእላ ኣይኮናን ዝብል ጭንቀት ፈጢሩሎም ከም ዘሎ ካብ ዘረብኦምን ካብ ኣካይዶም ክንሪኦ ኢና እዚ ሓደ ካብቲ ኣቕሪበዮ ዘለኹ እዩ ነዋሕ ዓብ ትንተና ክህልዎ ክእል እዩ ነዚ ክንርኢ ከለና ካልአይቲ ብባጤራ ክህልኽ ኣሎ ሳልሳይ ናይ ነዳዲ ሓደ ውግእ ኣለዎም እታ ካልአይቲ ኣገዳሲት ኮይና ዘላ ነጥቢ ድማ እዚአን ሰለስተ ነጥብታት ሕጂ ዘርእየኩም ድማ ኣብ ትርክብ ናይ ብሊንከን ምስ ፕሬዚደንት ናይ ቻይና ዝነበረ ነቲ ናይ ዓለምና ሓይሊ ድማ እዚኣቶም እዮም ሸይፕ ክገብርዎ ካልኣያ ኣብ መንጎ እዘን ክልተ ሃገራት ዘሎ ፀገም ድማ ናብዚኣ ንኺድ At the center of a brewing global trade war. Here's everything you need to know. China has become the world's factory for electric vehicles. It started off by manufacturing for companies like Tesla, VW and Volvo. But now Chinese companies have caught up in competition. So, ካልኣይ ነጥቢ ድማ እዚ ናይ ቴክኖሎጂ ናይ ሶላር ቴክኖሎጂ ከምኡ ድማ እዚ ናይ ኤሌክትሪክ ካርስ ዝብል ንክልቴን ሃገራት ዘሰሓሕበን ዘሎ እዩ እዚኣ እውን ተመሊሰ ክሪያ ስለምታይ ሄድላይንስ ናይ ነዳዲ ኣብቲ ሳውስ ቻይና ሲ ናይቲ ስትራቴጂ ናይቲ ወታደራዊ ኣካይዳ ሓደ ዘሰሓቦም ነጥቢ ኢላ ኣለና ካልእ ነጥቢ ድማ እዚ ናይ ቴክኖሎጂ ውድድር ቻይና እናሓለፈቶም ስለትኸይደላ ብብዝሕን ብብቅዓትን ድማ ብዙሕ ካምፓኒታት ተፍር ስለ ዘላ እዚ እውን ካልኣይ መደበር ናይተን ክልቴን ሃገራት እዩ ሳልሳይ ዶላር እዩ ቅድምናዊ መኻደይ ግን ነዚያ ኻ ክንሪያ ነዚያ ተመሊሰ ክሪያ ብኣብዚ ሓለፈ ቪድዮታት ናተይ እዚ ናይ ኤሌክትሪክ ካርስ ካቨር ገይርዮ ነይረ ግዜ እንተረኺበ ክምለሰ እዚኣ ግን ሓንቲ ኣገዳሲ Our next story is also from the US. It's about their former president Donald Trump. He's been quite busy lately, the slew of legal cases. Trump has been accused of everything really, from election interference to paying hush money to an adult actor. But while he deals with all these legal problems, his advisors are already planning ahead. They're formulating policies for when Trump returns to the White House. So, Donald Trump ናብ ስልጣን ክመፅእ ፕሬዚደንት ክኸውን ከም ዝኽእል ኣገዳሲ ተወዳዳሪ ንጆ ባይደን ድማ ክስዕሮ ከም ዝኽእል ብዙሓት ኪላታት ወይ ከዓ ፖሊስ ይሕብሩ ኣለዉ እዚ ኮይኑ ከሎ ግን እቶም ሪፐብሊካን እቶም ዴሞክራትስ ድዮም ወይ ኢስታብሊሽመንት ዝበሃል ንዶናልድ ትራምፕ ብዝተፈላለየ መንገዲ ብዙሕ ክስ ገይሩሉ ዳርጋ ፍርቂ ሂወቱ ኣብ ቤት ፍርዳት እዩ ዘሎ ሓንሳብ ብብልሽውና ሓንሳብ ንጓል ንሰይቲ ብገንዘብ ርክብ ጌርካ ምስኣ ገንዘብ ከፊልካዮ ዝብል ብዙሕ ኬዝስ እዩ ዘለዎ ኣብ ቤት ፍርዲ ዘመላልሶ ዘሎ እቲ ዕላማ ድማ ከም ዝብልዎ ሰብ እዚ ሓይሉ ክፅንቅቕዎ ናብቲ ፖለቲካ ኣተኪሩ ንኸይሰርሕ ሓይሉ ክፅንቅቕዎ እዮም ዝደልዩ ዘሎ በቲ ቤት ፍርድታት ገይሮም እዩ ዝበሃል ወይ ድማ ነቲ ጃስቲስ ሲስተም ከም ኣፅዋር ተጠቂሞም ነዚ ሰብ እዚ ከፀልልዎ ወሲኖም ኣለዉ እዩ ዝበሃል እዚ ግን ሓደ ክፋል ጥራይ እዩ ዶናልድ ትራምፕ ግን እንታይ ይገብር ኣሎ ዶናልድ ትራምፕ ከምዚ ኩሉ ፅቡቕ ነገር ዝሰርሕ ንዓለምና ናብ ፅቡቕ ክመልሳ ዝኽእል ብዙሕ ፅቡቕ ነገር ኣለዎ ካብዚ ሕጂ ዘሎ ግን ንበዓል እሱ ሓደገኛ ሰብ ምዃኑ ክንፈልጥ ክንክእል ኣለና ሓደ ካብቲ ሓደገኛ ዝብሎ እንታይ ይብል ኣሎ ኣሜሪካ ኣብዚ እዋን እዚ እናወደቐት ትኸይድ ከም ዘላ ተረዲእዎ ኣሎ ብዙሕ ግዜ እውን ዝዛረበ እዩ ሓደ ካብኡ ድማ እቲ ዶላር ናይ ኣሜሪካ ሪዘርቭ ካረንሲ ዝነበረ ሃገራትና ገለፈዎ ይኸዳ ኣለዋ እንታይ ኣማኸርቲ ናቱ እንታይ ይብልዎ ኣለዉ ዝኾነት ሃገር ነቲ ናይ ኣሜሪካ ዶላር ንዝገደፈት እንታይ ክገብር ምዃኑ ስምዑ ሕጂ እንታይ ይሓስብ ኣለሱ That is their hope. And a new report tells us what they're working on. Trump's advisors want to punish some countries that want to de-dollarize. We've spoken to you about this before, about de-dollarization, but here's a brief overview. Today, the US dollar is the most important currency in the world. It's the world's reserve currency, the currency all countries hoard to protect national wealth. About 60% of the world has savings tied to the US dollar. These are called dollar-dominated assets. And what does
So ዶናልድ ትራምፕ እንታይ ይገብር ኣሎ ወይ እንታይ ሓሲቡ ከም ዘሎ ሓደ ሪፖርት ወፂ ነይሩ እቲ ሪፖርት ድማ እቶም ኣማኸርትናቱ ንዶናልድ ትራምፕ የዳልዎ ኣለዉ ንሱ ድማ ሃገራት ንዶላር ገዲፈን ብካልእ ክነግዳ ንዝፍትና እገዳ ንክገብሩ ኩሉ ነገር ብዓይኒ እገዳ ጥራዮም ዝሰርሕዎ ዘለዉ ኣሜሪካ ኩሉ ነገራታ ንቻይና ሕጂ ኣብዚ ለንቀነ ክራኽብዎ ዝቐኑ ብኸመይ ወዲኦሞ ክንርኢና ብምፍራሕ እዮም ወዲኦሞ ንኢራን እገዳ ይገብሩ ኣለዉ ኣብ ልዕሊ ራሻ 16,000 ወይ ልዕሊ እገዳ ገይሮም ኣለዉ ኣብ ኤርትራ እገዳ ገይሮም ኣለዉ ኣብ ነፍሲ ወከፍ ኣብ ልዕሊ ቻይና እገዳ ገይሮም ኣለዉ ሕጂ ድማ ከነስፋይና ይብሉ ኣለዉ ተወሳኺ ድማ እዘን ሃገራት ንዶላር ገዲፈን ክነግዳ ዝፍትና ዘለዋ ድማ ኩለን ክንእግደን ኢና እናበሉካ ይፍክሩ ኣለዉ ስለዚ እገዳ እዚ ከዓ ሓደ ናይ ቡሊ ወይ ከዓ ኩሉ ነገር ብቕልፅሙ ክፈትሖ ዝኽእል ብሓይሊ ክፈትሖ ዝፍትን ሰብ ዝገብሩ ዓይነት ኣካይዳ ኢና ንርኢ ዘለና ሕጂ መን እየን ንዶላር ገዲፈን ክኸዳ ዝፍትና ዘለዋ ገለገለ ሃገራት ካብን መሻርክታ ንኣሜሪካ መሻርክቲ ዝበሃል ግን የለን ንዶላር ተተንኪፍካ እዚ ዓይነት እዩ What does this mean in practical terms? It means that the US has unreasonable control over the world's economy. We trade with the US dollar, we save using the US dollar, and we're all forced to track the US dollar to make sure we don't suffer because of American policies. It's a system where we depend on the US for our own financial stability. So what's the solution? De-dollarization, moving away from this excessive dependence on the US dollar. Some countries have been trying to do this or thinking about it, making small but defiant moves. Like India using the rupee to buy oil from the UAE or Argentina using the Chinese yuan to pay off a loan. So መን እየን እዘን ዶላር ንኣሜሪካ ስግኣት ክፈጥራላ ጀሚረን ዘለዋ እተን ክልተ ኣብ ዝመፅእ ቁጠባ ናይ ዓለም እተን ዝዓበያ ሃገራት ክኾና ዝኽእላ ዝበሃላ ዘለዋ ቻይናን ህንድን ማለት እዩ በብዝሒ ህዝቢ ብዙሕ ዘለወን ዓበይ ናይ ዕቤት ፖቴንሻል ዘለወን ሃገራት ክኾና ከለወን ህንዲ ንኣብነት ኣብ ዝሓለፈ ድሕሪ ብፍላይ ካብ ኩናት ዩክሬን ጀሚራ ብኮቪድ ጀመረ ግን ካብ ኩናት ናይ ዩክሬን ጀሚሩ ናይ ራሻ ዩክሬን ነዳዲ ናታ ካብ ራሻ ትገዝኦ ብባጤራ ትገዝእ ከም ዘላ ስለዚ ዶላር ናይ ዓለምና ካረንሲ ክኸውን ወይ ከዓ ገዳሲ ባጤራ ክኸውን ዝኽኣለ ነዳዲ ብኡ ስለ ዝግዛእ ካልኣይ ሽሙ ፔትሮ ዶላር ዝብል ካብኡ መፅኡ ፔትሮሊየም ብዶላር ስለ ዝሽየጥ ዝነበረ እዚ ከዓ ስዑድያን ኣሜሪካን ቀደም ዝገበሮ ስምምዕ እዩ ኣብዚ እዋን እዚ እቲ ነዳዲ ካብ ዶላር ወፃኢ ክሽየጥ ተጀሚሩ ናይ ዶላር ተጠላብነት ናብ ጎደለ ይኸይድ ማለት እዩ ናይ ነዳዲ ብዙሕ ኣፍራይት ወይ ከዓ ሪዘርቭ ናይ ነዳዲ ዓብ ዘለዎ ኣብ ዓለም ሓንቲ ካብን ራሻ ድማ ጠቕላላ ብኣሜሪካ ብናይ ኣሜሪካ ባጤራ ክሸጦ ይትደልንያ ዘላ ነቲ ዲዶላራይዜሽን ዝበሃል ዘሎ ካምፔን ወይ ከዓ ንዶላር ገዲፍካ ምኻድ ከም ዓብይ ኣጀንዳ ጌራ ትሰርሓላ ጥራይ ዘይኮነስ ኣብ ዝመፅእ ዘሎ ናይ ብሪክስ ኣኼባ ከም ኣብ ኣጀንዳ ኣብ ጣውላ ኣጀንዳ ኣይተም ክኸውን ከም ዘለዎን ንዕኡ ከመይ ጌርካ ተሳልጥ ድማ ብዝቐልጠፈ መንገዲ ይሰርሑ ከም ዘለዎን ዳርጋ 9 ሚታዊት ንግዲ ኣብ መንጎ ቻይናን ራሽያን ዝካየድ ዘሎ ናይ 260 ቢልዮን ዝበፅሕ ንግዲ ብዘይ ዶላር ይካየድ ከም ዘሎን ምስ ካልኦት ሃገራት ምስ UAE ትገብሮ ዘላ ምስ ህንዲ ትገብሮ ዘላ ምስ ካልኦት ዓበይቲ ሃገራት ግብፂ ድዩ ካልኦት ትገብሮ ዘላ ራሻ ድማ ንዶላር ገዲፋ ብናይ ቻይና ድዩ ብናይ ካልኦት ብናተን ባጤራ ድዩ ትጥቀም ከም ዘላ ንግዲ ክሳብ ዘሎ ድማ ነዳዲ ሸይጣ ካብቲ ሃገር ካልእ ትገዝእ ተኮይና እቲ ባጤራ ናቶም ክቀያየርዎ ይኽእሉ ምክንያቱ ዶላር ዘትሕዚ ምክንያት የብልና ብዝብል ኣካይዳ ኢና ንርኢ ዘለና እዚ ድማ ንኣሜሪካ ዝዓበየ ስግኣት ናታ እዚኣ መወዳእታ ኣሜሪካ ነፈርቲ ኩና ስለ ዘለዋ ሚሳይላ ስለ ዘለዋ ዓብይ ወታደራዊ ዓቕሚ ስለ ዘለዋ ኣይኮነት ንዓለም ተመሓድራ ዘላ ዶላር ኣብ ኢዳ ስለ ዝኾነ ንዝደለየቶ ትእግድ ንዝደለየቶ ተብል ገለምላ ብልዕሊ ድማ ወታደራዊ ዓቕሚ ዝወሰኸትሉ ድሌታ እናገበረት ሕጊ እናጣሓሰት ግደፍ ዝብላ ሰብ ኣይነበረን ኣብዚ እዋን እዚ ግን ብቁጠባ ዝወዳደርዋ ብወታደራዊ ሓይሊ ዝወዳደርዋ ብፅልዋ ዝወዳደርዋ ሓይልታት መፅኦም ኣለዉ ንሳቶም ድማ ቻይና ቀዳመይቲ ካልእቲ ድማ ራሻ ኣብ መንጎ ቻይናን ራሽያን ዘሎ ዝምድና ንኽፍርስ ኣብ መንጎም ዘሎ ምቅራብ ንኽበትኽ ነቲ ገመድ ንኽበትኽ እዩ ናይ ኣሜሪካ ዓብይ ዴሌጌሽን ወይ ካዚ ኣብ ሚኒስትሪ ጉዳያት ወፃኢ ናይ ኣሜሪካ ዝምራሕ ዝነበረ ናብ ራሻ ከይዱ ነይሩ ዕላሙ ከም ዝፈሸሎ ድማ ፅኒሕልና ክንሪኦ ኢና ስለምንታይ ፈሺሉ These were moves to reduce dependency on the US dollar and help currencies from the global south rise in value. This is de-dollarization in a nutshell. But obviously the US does not like that. If de-dollarization begins in earnest, the US will start losing its clout, and Donald Trump is not a fan of that idea. He gave an interview recently, I'll quote from what he said. I hate when countries go off the dollar. I would not allow countries to go off the dollar because when we lose that standard, that will be like losing a revolutionary war. That will be a hit to our country. So, Donald Trump ብንጹር ነዚ ኩነታት እዚ ከም ዘይደልዮን ከም ዘይፈትዎን ሃገራት ንዶላር ክገድፋ ተጀሚረን ልክዕ ከም ሓደ ኣብ ዝዓበየ ዓውደ ኩናት ከም ዝተሰዓርና ገይረ ዝወስዶ ኢሉ እቲ ሓቂ ድማ ንሱ ይፈልጥዎ እዮም ኣሜሪካ ካብ ዶላር ምውፃእ ማለት ንኣሜሪካ መወዳእታ ምክንያቱ እዚ ኩሉ ዕዳ ሰብ ከም ድሌታ ዘለቅሓ ዘሎ ሕጊ ኣልቦ ዳርጋ ከም ናይ ኣሜሪካ ኣካይዳ ዘለዎ መንግስቲ የለን ከምኡ ንክኸይድ ዝገበረሎ እንታይ እዩ
እቲ ሪዘርቭ ካረንሲ ስለ ዘሎ እቲ ዶላር ተደላይነት ስለ ዘለዎ ክንዲ ዝደለይዎ ፕሪንት እንተገበሩ ኣብ ዓለም ስቲል ተደላይነቱ ኣይጎደለን እዚ ድማ እዩ ኣስኪርዎም 34 ትሪልዮን ሕጂ ድማ ናብ 35 ትሪልዮን ዝቐረበ ናሽናል ዴት ወይ ከዓ ዕዳ ክህልዎም ክኢሉ እዚ ግን ብከምዚ ክቕፅል ኣይክእልን እዩ ልዕሊ ኩሉ ናይ ዶላር ተደላይነት ተጎዲሉ ቅልጡፍ ዝኾነ ምንቁልቋል ናይ ቁጠባ ከጋጥማ ከም ዝኽእል ኣሜሪካ ፅቡቅ ገይሮም እዮም ዝፈልጡ እዚ ድማ ፅቡቅ ኮይኑ ዶኩመንትድ ዝኾነ ብቁጠባ ኪላታት ቁጠባን ፋይናንስን ናይ ኣሜሪካ ፅቡቅ ገይሮም ዝፈልጥዎ ኩነታት እዩ ዓብዪ ክራሽ ከጋጥማ ከም ዝኽእል ንኣሜሪካ እቲ ናይ ዶላር ተደላይነት ካብ ዕዳጋ ናይ ዓለም እንተተኣልዩ ወይ ሃገራት ተገዲፈኖ ኣሜሪካ ብዝቐልጠፈ መንገዲ ንታሕቲ ከተንቆልቆል ከም ትኽእል ቁጠባ ናታ ድማ ዓብዪ ፅፍዒት ከጋጥሞም ዝኽእሉ ይፈልጡ እዮም ስለዚ ኣሜሪካ ኩሉ ዓይነት መንገዲ ክትገብር ከም ትኽእል እዚ ከየጋጥም ግን ኣሜሪካ ካልኦት ሃገራት ኣይኮነን ነዚ ዘቀላጥፎ ዘለዋ ኣሜሪካ ባዕላ ተቀላጥፎ ዘላ ነዚ ምክንያቱ ካብቲ ወልፊ ናይ ፕሪንት ምግባር ክትወፅእ ስለዘይከኣለት እምበር ኣካይዳ እንተትዕሪ ነይራ ስቲል ተደላይነት ኣለዎ እቲ ናይ ኣሜሪካ ግን ኣብ ውሽጢ 100 መዓልቲ 1 ትሪልዮን እናገበርካ እንድሕር ትኸይድ ኣለካ ግን ክኸይድ ኣይክእልን እዩ እስከ ማያ ደሪሁን It doesn't get clearer than that. Trump wants everyone to stay hooked to the US dollar, and now his advisors are working to make this possible. They're planning punishments and sanctions for anyone who does not toe this line. And India is in their crosshairs. Along with Brazil, Russia, China, and South Africa, the BRICS countries basically, they have caught Trump's eye. His advisors are planning to target BRICS for what was discussed last year during the last summit in South Africa. That was last August. The BRICS countries spoke about creating a new common currency, a currency to be used among BRICS member nations for trade and investments. This new BRICS currency was supposed to be a hedge, a protection against the US dollar. It sounds like a smart, pragmatic move, a way to defend national interest. It's an interesting idea, but it's nowhere near becoming a reality. There are some very obvious security issues like sharing a currency with China, so the BRICS currency is still a pipe dream. Despite this, it seems Trump and his team feel threatened, as though this BRICS currency is an attack on the supremacy of the US dollar. So it seems they're planning a counter-strike. And what would that look like? The options include export controls, currency manipulation charges, and tariffs. So, እቲ ናይ ብሪክስ ኣመፃፅኣ ወላ እኳ ውዱእ ነገር ብሪክስ ሓድሽ ባጤራ ገይሮም ንኣሜሪካ ንዶላር ቻሌንጅ ክገብሮ እዮም ክበሃል ተዘይተኻለ ኢንዳይሬክትሊ ግን ዓለምና ማዕረቲ ንዶላር ትጥቀመሉ ዘላ ማዕርዩ ነቲ ናይ ቻይና ባጤራ ክትጥቀም ትመርፅ ኣላ እቲ ኩነታት ድማ ንፁር እዩ እንድሕር ዝዓበየ ንግድናትካ ምስ ቻይና ኮይኑ ናይ ኣሜሪካ ዶላር ከየድልየካ ክእል እዩ ምስ ኣሜሪካ ተቐደም ናይ ኣሜሪካ ዶላር ኣገዳስነት ዝነበሮ ኣብ ዓለም እታ ዝዓበየት ነጋዲት ሃገር ቴክኖሎጂን ንብረትን ተፍሪ ዝነበረት ኣሜሪካ ስለ ዝነበረት ተወሳኺ ድማ ንሳደይ ተፍርዮ ነዳዲ ካብ ብዙሕ ሃገራት ክትገዝእ ከለካ ድማ ንሱም ብዶላር ስለ ዝኾነ ናይ ኣሜሪካ ኢንዱስትሪያል ፓወር ከምኡ ድማ ናይ ነዳዲ ናይ ካልኦት ሃገራት ምስ ወሰኽካሉ ተደላይነት ናይ ዶላር ላዕሊ ነይሩ ሕጂ ግን ዝበዝሕ ሃገራት ኣፍሪካ ወይ እውን ዝበዝሕ ሃገራት ዓለም ቀንዲ ንግድናተን ምስ ቻይና ይኮይኑ ዘሎ ልዕሊ 200 ሃገራት ዝኾነ ምስ ቻይና ዝነግዳ ኣለዋ ልዕሊ 120 ሃገራት ምስ ቻይና ዝነግዳ ኣለዋ እዚአን ሃገራት እዚኣተን ድማ ኩሉ እቲ ዘድልየን ቴክኖሎጂ ይኹን ጥረ ነገራት ገለመለ ካብ ቻይና እየን ዝወስዳ ንሳተን ድማ ነቲ ናተን ጥረ ነገር ነዳዲ ድዩ ዘለዎን ወርቂ ድዩ ዘለዎን ኮፐር ድዩ ዘለዎን ዚንክ ድዩ ዘለዎን እሱ ድማ ምስ ቻይና እየን ዝነግድኦ ስለዚ ምስ ኣሜሪካ ንግዲ ተዘይብልካ ናብ ኣሜሪካ ትሰዶን ካብ ኣሜሪካ ትወስዶን ተዘይብልካ ዝዓበየ ንግድናትካ ምስ ቻይና ከምኡ ድማ ምስ ራሻ ከምኡ እውን ምስ ኢማራት ወይ ምስ ካልኦት ናይ ነዳዲ ሃገራት ተይሩ ኮይንካ እዚኦም ሃገራት እዚኣቶም ድማ ንሶም ንባዕሎም ዝዓበየ ንግድናቶም ምስ ቻይና ተኮይኑ እቲ ናይ ቻይና ባጤራ ኢንዳይሬክትሊ እቲ ናይ ዶላር ቦታ ይሕዘሎ ስለዚ ኣሜሪካ እንታይ ክትገብር ትፍትን ኣላ እገዳ ክትገብር ተፅዕኖ ክትገብር መቕፃዕቲ ክትገብር ኩሉ ዝከኣላ ንክትገብር ድልውነት ከም ዘለዋ ስለምንታይ እዚ እንተገይሮም ቻይና በቲ ኣብ ቴክኖሎጂ ዓብሊሎሞም ዘለዉ ኣብ ካሊእ ዝወዳደርዎም ዘለዉ ኣብቲ ንግዲ እቲ ናይ ዶላር ቦታ ባጤራ ናይ ቻይና እንድሕር ሒዝዎ ኣኺልዎም ማለት እዩ ቻይና ድማ ሓንቲ ጥይት ከይተኮሰት እያ ንኣሜሪካ ተውድቓ ደላ እቲ ትኩሶ ዘላ ጠያይት ኣበይ እዩ ኣበያ ተጥቃዓ ዘላን ኣሜሪካ ኣብ ወላ ሓደ ተጥቃዓ ኣላን ንሳ ገንዘባ ብምሉ ኣብ ኢኮኖሚናታ ኢንቨስት ትገብረላ ኣብ ህዝባን ኣብ ሃገራን ኢንቨስት ትገብረላ ኣሜሪካ ግን ገንዘባ ኩሉ ኣብ ዩክሬን ኣብ እስራኤል ኣብ ጋዛ ኣብ ካልኦት ሃገራት ብመልክዕ ቦምባን ታንክን ፈንጅን ጌራ ተጥፍኦ ስለ ዘላ እሱ ይትነት ናይ ቆጠባ ናይ ኣሜሪካ ዝሃስዮ ዘሎ ስለዚ ንኩሉ ብጉልበት ንኩሉ ብሓይሊ እያ ከተንበርክኽ ትፍትን ዘላ እዚ ከዓ ኢቨን ተን መሻርክታ ሃገራት ከም በዓል ህንድ ብዝዋን እዚ ጽቡቅ ከም ዘይቅበሎ Let me explain. Export controls restrict free trade. They prevent a country from accessing some goods or technologies, like what the US does with China. It prevents Beijing from accessing advanced computer chips. That's an export control. Trump may expand export controls to countries that want de-dollarization. Then we have currency manipulation charges. They're a more subtle attack. A country can be branded a currency. እቲ ሓቂ ግን እዚ እቲ ሓቂ ኣብዚ እንታይ ንርኢ ኣለና እዚ ቀይሕ ንሪኦ ዘለና ብሪክስ ዝበሃል ሃገራት ዳርጋ 44% ናይቲ ግሮውዝ ናይ ኢኮኖሚ
ወይ ካብ ቁጠባና ካብ ሕጂ ክሳብ 29 ካብ 24 ክሳብ 29 ዘሎ ግዜ ቁጠባና ዓለም ዕቤት ክገብር ተኮይኑ መን እዩ ነቲ ዕቤት ክመርሖ ወይ ከዓ ብሰንኪ መን እዩ ዕቤት ክህሉ ናይ ቁጠባ ብሰንኪ ቻይና 21%፣ ህንዲ 14%፣ ራሽያ 1.8፣ ብራዚል 1.8 ከምኡ ድማ ተንካሎት ግብፂ 1.5 እናበለ ይኸይድ፣ ሳውዲ አረብያ 1.5 ካብ G7 ዝበሃል ሃገራት ከ ኣሜሪካ ጥራይ 11.9%፣ እተን ካልኦት ጠቕላላ እቲ G7 ዝበሃል 20% ግሮውስ ጥራይ ከምፅ ዝኽእል እንታይ ማለት እዩ? እዚ ትርጉም ናይዚ ብዘይ ቻይና ብዘይ ህንዲ ብዘይ ዘን ብሪክስ ቁጠባ ናይ ዓለምና ክዓባ ይክእልን እዩ፣ ኤሮጳ ክዓቢ ይክእልን እዩ፣ ኣሜሪካ ክዓቢ ይክእልን እዩ። that's why መን እዩ ተደላይ ኣብዚ እንድሕር ኢልና እቶም ብሪክስ ዝበሃል ሃገራት እየን ተደለይቲ ብዘይ ዕዳጋ ናተን ብዘይ እቲ ማርኬት ናተን ቁጠባዊ ዕቤት ከተመዝግብ ኣይትኽእልን ኢኻ። ቁጠባዊ ዕቤት ተዘይጌርካ ድማ ቁጠባኻ እናደኸመ እዩ ዝኸይድ። ስለዚ ኣሜሪካ ትገብሮ ዘላ ኩሉ መንገዲ ኣንጻር ረብሓ እውን ንሳ ከፀልዎ ዘይትኽእል ነገራት እውን እዩ። ኦፍኮርስ 11.9 ፅቡቅ እዩ። ሓደ ዓብይ ክፋል ናይዚ ድማ ካብ ውግእ ዝመፅእ ዘሎ እዩ። ምክንያቱ እቲ ውግእ ንቁጠባ ናይ ኣሜሪካ ገዳስነት ስለ ዘለዎ፣ ናይተን ካልኦት ድማ ናይ ህንድን ናይ ቻይናን መብዛሕትኡ ካብ ትክክለኛ ቢዝነስ ዝመፅእ ዘሎ እዩ። ምክንያቱ ናይ ውግእ ቢዝነስ ስለ ዘይብሎም ቢዝነስ ውግእ ዘለዋ ኣሜሪካ ኣብ ዓለም ዳርጋ 45% ዶሚኔት ትገብሮ ነቲ ክሳብ 50% ናይቲ መክሰብ ኣብ ውግእ ናይ ኣፅዋራት ዝግበር ኣሜሪካ እዩ ዘለዋ። ስለዚ እንታይና ንርኢ ዘለና ኣሜሪካ ዋላ ድሌት ኣለዋ እቲ ሪያሊቲ ወይ ከዓ እቲ ክውንነት ግን ኣየፍቅደላን እዩ ዘሎ። ብመንፅር ናይዚ ሕጂ እዚ ለንቀነ ተራኺበንኦ ዝነበራ ንእሽተይ ሪና ክንሸግር ኢና ኣብቲ ናይ ኣፍሪካ With a high-stakes meeting between Secretary of State Antony Blinken and China's President Xi Jinping this morning in an effort to stabilize relations between the two countries. While speaking in Beijing earlier, Secretary Blinken urged China to end its support of Russia's war in Ukraine. In my discussions today, I reiterated our serious concern about the PRC providing components that are powering Russia's brutal war of aggression against Ukraine. China is the top supplier of machine tools, microelectronics, nitrocellulose, which is critical in making munitions, and rocket propellants. And Antony Blinken, Minister ጉዳያት ወፃኢ ናይ ኣሜሪካ ናይ ሰለስተ መዓልቲ ኣብ ቻይና ኣብ ዝፀንሐሉ ኩሉ ዝከኣሎ ዲፕሎማሲ ንክገብር ንመንግስቲ ቻይና ቀንዲ ዕላማ ናቱ ዝነበረ እንታይ ነይሩ? ንቻይና የእሚኑን ኣፈራሪሁ ወይ የእሚኑ ወይ ኣፈራሪሁ ምስ ራሻ ዘለዋ ርክብ ምስ ኢራን ዘለዋ ርክብ ንክበትኽ ይሓሲቡ ነይሩ። እዚኣታ ዓባይ ኣጀንዳ ናቱ እያ። ስለምንታይ ንራሻ ብዘይ ከምዛ ዝብላ ፀንሐ ፀማዕኩሞ ብዘይ ሓገዝ ናይ ቻይና ናይ ቴክኖሎጂ ናይ ካልእ ንግዲ ቻይና ንትገብሮ ዘላ እንተዘይብላ ራሻ ኣብቲ ወታደራዊ ዓቕሚ ንዩክሬን ኣይማኣማይ በድሃታ ንብላ ኣሎ። ንሱ ሃገሩ ኣሜሪካ 61 ቢልዮን ገንዘብ በፅዋርን ብገንዘብን ብሞራልን ንዩክሬን እናሓገዘት ከላ ብድሕሪት ተገምጢሉ ድማ ንቻይና ቴክኖሎጂ ይኹን ዝኾነ ንግዲ ምስ ራሻ ይትግበር እዩ ዝብል ዘሎ ናይ ብሓቂ ዘገርም እዩ። እንታይ ዓይነት ኣተሓሳስባ እዩ ዘለዎም፣ እንታይ ዓይነት ትዕቢት እዩ ዘለዎም ንበይኒ እዩ። ምስ ግዜ ግን ክረአ ይኽእል። ሕጂ ግን እንታይ ትብል ዘሎ? ንሱ ኩሉ ዝከኣሎ ይሕግዝ ኣሎ። ልክዕ ከምታ ኣብ ጋዛ ንሪኦ ዘለና ንእስራኤል ቦምብታትን ዕጥቂ እናሃባ ነተን ሃገራት ዓረብ ተጠንቀቑ ንጋዛ ወይ ንሓማስ ከይትሕግዙ ኣብ ዩኤን ከይዱ ድማ ዓለም ንከይትከላኸል ወይ ዝኾነ ውሳነ ንከይትገብር ጠጠው ዘብል ልክዕ ከምኡ ድማ ንእስራኤል ንዩክሬን ኩሉ ኣፅዋራትን ቴክኖሎጂን ደገፍን ስለያ እናሃበ ከሎ ብውቅዒ ድማ ይሱ ንዑ ሂቡ ትኽኢሉ ንዑ ምስ ወደ ንታይዋን ድማ ነታ ኣብ ጥቃ ቻይና ዘላ ነታ ደሴት ንቻይና ንኸተጥቅዕ 10 ቢልዮን 8 ቢልዮን ሓጊዙ ከብቅዕ መፅኡ ንቻይና እንታይ ይብሎም ኣሎ? ተጠንቀቑ ነቲ ምስ ራሻ ዘለኩም ተዘይቋሪፅኩሞ ስጉም ትክንወስደልኩም ኢና ይብሎም ኣሎ። እዚ ናይ ብሓቂ ዘገርም እዩ። ቻይና ድማ እንታይ ኢሎማ ልክዕ ካብኣ ክምለስ ከሎ ምስ ራሻ ዘለዎም ርክብ ክቋርፁ ከም ዘይደልዩ ካብ ኢራን ድማ ዝወስድዎ ዝነበሩ ደረጃ ናይ ነዳዲ ከም ዘብዝሕዎ ምክንያቱ ንራሻ እገዳ ገይሮምላ ስለ ዘለዉ ቻይና ድማ ነቲ እገዳ ናይ ኣሜሪካ ክትክተሎ ድሌት ከም ዘይብላ ምክንያቱ ቅቡል እገዳ ስለ ዘይኮነ ኢሎም ብተግባር መልሶ other dual-use items that Moscow is using to ramp up its defense industrial base. A defense industrial base that is churning out rockets, drones, tanks, and other weapons that President Putin is using to invade a sovereign country, to demolish its power grid and other civilian infrastructure, to kill innocent children, women, and men. Russia would struggle to sustain its assault on Ukraine without China's support. In my meetings with NATO allies earlier this month, and with our G7 partners just last week, I heard that same message. Fueling Russia's defense industrial base not only threatens Ukrainian security, it threatens European security. Beijing cannot achieve better relations with Europe while supporting the greatest threat to European security since the end of the Cold War. So ከምዚ ንሪኦ ዘለና ብንጹር ኣብቲ ዝነበረ ዲስካሽንስ ከምቲ ዝድለ ስምምዕ ከምዘይ ተበፅሐ ናይ መወዳእታ ዘረባናቱ እንድሕሪ ቻይና ነዚ ንብሎ ዘለና ዘይትገብር ኮይና ስጉምቲ ክንወስድ ዘለና ብዝብል ሓውሲ ምናልባት ኣብ ካልእ ቪድዮ ነይራ ኣብዚኣ ክፋላይ እተዋን ኣለው እታ ዘረባ ንጀነራል ንክንሰምዓ ኢለ እምበር ክሳብ ክንዱ ኣገዳስነት ስለ ዘለዋ ኣይኮነትን ግን ብሓፈሻ
ብመጠንቀቕታ ነቲ ኩነታት ከም ዝዛዘሙ እዩ ዝንገር እቲ I reiterated our Syria not only threatens Ukrainian security, it threatens European security. Beijing cannot achieve better relations with Europe while supporting the greatest threat to European security since the end of the Cold War. As we told China for some time, ensuring transatlantic security is a core U.S. interest. In our discussions today, I made clear that if China does not address this problem, we will. So, እንድሕሪ ቻይና ነዚ ዝበልናይ ሕቶታት ክትምልስ ተዘይክኢላ ንሕና ስጉምቲ ክንወስደላ ኢና ብምባል የጠንቀቓሉ። እንታይ ዓይነት ስጉምቲ እዮም ኣብ ልዕሊ ቻይና ክወስድዎ ዝኽእሉ ልዕሊ እትወሲዶሞ ዘለዉ ንነፍሲ ወከፍ ስጉምቲ ክወስድዎ ዝኽእሉ ድማ ቻይና ተመሳሳለ ስጉምቲ እንተወሲዶም መን እዩ ዝያዳ ክጉዳእ ክንሪኦ ኢና። እንታይ ክገብር ዝፍትን ዘሎ እዚ ኣሜሪካ ንኩሎም ቶም ኤሮፓ G7 ዝበሃላ ካልኦት ሃገራት ኣፍሪካ ንሱ ክመርሐን ዝኽእል ወይ ኣሜሪካ ክፅልዋ ክትገብረለን ትኽእል ንዓታትን ኣንጻር ቻይና እገዳ ኣጋብሩ ንክብሎም ይክፍትን። እዚ ከዓ ሓደ ካብቲ ከምታ ኩናት ናይ ዩክሬን ንኩሉ ዓለም ኣብ ጎኒ ኣሜሪካን ኤሮፓን ገይሩ ንራሻ ከነፅላ ዝፈተነሞ ራሻ በይና ኮይና ብውግን ብወታደራውን ክትለምፅ ሓሰብዎ መደይ ሰርሐ ሕጂ እውን ተመሳሳሊ ነታ ካልአይቲ ብቁጠባ ድማ ልግብ ኢላታ ዘላ ሃገር ከፈራርህን ክእግድ ከም ዝኽእልን ብኮንፊደንስ ኣብ ቤዥን ኮይኑ የጠንቅቓሎ። እዚ ግን ናይ ኣሜሪካ እቲ ልዕሊ ኩሉ ኢና ከማና የለን ዝብል ሜንታሊቲ ንምትግባር ዘርእይዎ ባህሪ ምዃኑ ክንፈልጥ ክንክእል ኣለና። ኣብ ካርታ ዘረባ ከይወፅእ ከሎ ግን ክሳዕ ክንደይ ፍርህ ከም ዘለዎም ካብ ቻይና ካስምዑ። I also expressed our concern about the PRC's unfair trade practices and the potential consequences of industrial overcapacity for global and U.S. markets, especially in a number of key industries that will drive the 21st century economy. So, ብሓፈሻ ኣብቲ ቀንዲ ኣገዳሲ ናይ ዝመፅእ ዘሎ ዓመታት ናይ ዕቤት ናይ ቁጠባ ክኸውን ዝኽእል ቻይና ኣብኡ ዶሚኔት ጌራቶም ከም ዘላ ቻይና ቀስ ክትብል ከም ዘላ ወይ ደው ክትብል ከም ዘለዋ ምክንያቱ እንተዘየለት ናቶም ኢንዱስትሪ ክዓቢ ዘይክእል ጥራይ ዘይኮነስ ከመውት ከም ዝኽእል ስጋት ከም ዘለዎ እዚ ወዲ እዚ እናተባህለ ከሎ ጎኑ ጎኑ ካልኦት ሃገራት ከንታይ ይብላ ኣለዋ። ሓንቲ ሃገር ኣብ ዝለንቀነ መግለፂ President mentioned many times in his speeches we need to strengthen relations in economic, political, and other areas between our countries. Russia is very important for Bolivia because it represents a group of countries. ኣብዚ ከም ንሪኦ ዘለና ሓንቲ ሃገር ቦሊቪያ ትበሃል ሃገር እያ ካብ ላቲን ኣሜሪካ መፅያ በጃኹም ኣብ ብሪክስ እትውና እዚ ናይ ብሪክስ ዩኒቲ እቲ ዝበለፀ ናትና እዩ እቲ ዝበለፀ ዘሎ እዩ ናይ ኣሜሪካ ዕብለላን ግበታን ኣሰልቺና እዩ እናበሉ ድሕሪ ኮሎምቢያ ሕጂ ድማ እዛ ቦሊቪያ ትበሃል ድማ ተሓትታላ ብዙሓት ሃገራት ቬኔዙዌላ ኦልሬዲ ናብቲ ብሎክ ክትኣቱ ከም ትደሊ ዘላ። ስለዚ ላቲን ኣሜሪካ ሃገራት ንኣሜሪካ ጎረባብታ ማለት እዩ ናብቲ ናይ ብሪክስ ናብ ቻይና ናብ ራሻን ገፀን ይጎያ ከም ዘለዋ ሓደ ካብቲ መርኣያ ናይቲ ናይ ኣሜሪካ ኣካይዳ ንመብዛሕተን ሃገራት ዓለም ኣሰልችዎም ከም ዘሎ ዘርኢ እዩ። እዚ ብወገን ላቲን ኣሜሪካ ክኸውን ከሎ ናብ ንድሕሪት ምልስ ኢልና ኣብ ኣፍሪካ እንተረኣና ድማ ሓድሽ ምዕባል ኣሎ። With Chadian officials, U.S. AFRICOM is currently planning to reposition some U.S. military forces from Chad, a portion of which were already scheduled to depart. This is a temporary step. So, Pentagon ድማ ናይ ኣሜሪካ ሚኒስትር ምክልኻል መግለፂ ከም ዝሃቦ ሰራዊት ናይ ኣሜሪካ ካብ ጫት ክወፅእ ከም ዝተገደደ ድሕሪ ኒጀር ሕጂ ድማ ካብ ጫት ትበሃል ኣፍሪካዊት ሃገር ብወለንቶም እዮም ዝብሉ ዘለዉ ግን መብዛሕትኡ እቲ ሚድያ ብግዴታ ካብቲ ቦታቲ ክወስዱ መን ይኸውፅኦም ገዲዱ ኸ እቲ መንግስቲ ናይ ቻድ ምስ ራሻ ርክብ ከደልድል ስለ ዝደለየ ንኣሜሪካ ውፅኡ ይብሎም ኣሎ። ኣብ ኒጀር ንፈረንሳን ንኣሜሪካን ኣውፅኦም ብራሻ ይትክእዎ ኣለዉ። ቡርኪና ፋሶ ከምኡ ገይሮም ማሊ ከምኡ ገይሮም ካልኦት ሃገራት ክስዕባ ከም ዝኽእላ ድማ ስጋት ኣለዎም። ስለዚ ኣሜሪካ ኣብ ኩሉ ፍሮንት ዘጋጥማ ዘሎ ዕጫ እዚ ይመስል። Is part of an ongoing review of our security cooperation, which will resume after Chad's May 6 presidential election. These developments are a black eye for the American foreign policy, especially considering how hard the Biden administration attempted to avert this outcome. So, ወላኳ ኣሜሪካ እንታይ ኣክት ትገብረላ እቲ ነቲ ኩነታት እቲ ባዕሎም ብድሌቶምን ብቁፅፅሮምን ዝገብርዎ ከም ዘለዉ ከምስሉ ይፍትኑ እንተለዉ እቲ ኩነታት ሓቂ ግን ኣሜሪካ ዲፕሎማቲክሊ ኣብ ኣፍሪካ ፌል ከም ዝገበረ እቲ ዲፕሎማሲ እሶም ዝኽተልዎ ዝነበሩ ዲፕሎማቲክ ሱፕሪዮሪቲ ወይ ከዓ ልዑልነት ኣሜሪካ ዝደለየቶን ዝበለቶን ከም ዝኸውን ካልኦት ሃገራት ድማ ኣብቲ ድሌታት ናይ ኣሜሪካ ክርዕሞ ከም ዘለዎም ዘርኢ ኩነታት ከም ዘይሰርሐን ከም ዘይተዓወተትን ንርኢ ኣለና። ስለዚ ሓደ መርኣያ ናይቲ ኣሜሪካ እትኽተሎ ዝነበረት ኩነታት እዩ። እስከ ናብቲ ናይ ዞባና ክምለስ ኢና። ብሩራውነት የለን ዋዛ የለን ዋዛ ተዃልለው ዝተኸ
pledged $13 billion for 20 years of South Sudan oil. A little-known company. So, ቀርኒ ኣፍሪካ ደቡብ ሱዳን ናልባት ብዙሕ ህዝብና ኣብ ደቡብ ሱዳን ኣብ ጁባን ኣብ ካልእ ከተማታት ናይ ደቡብ ሱዳን ከም ዝነብር ዝፍለጥ ኮይኑ ቁጠባ ናይ ደቡብ ሱዳን ብዓብዩ ኣብ ነዳዲ ዝተመርኮሰ እዩ ነይሩ ምምቃል ናይ ሱዳን እውን ናልባት ካላርሲ እሱ ሓደ ካብቲ ደቡብ ሱዳን ካብ ሱዳን ንክትፍለ ዝተገበረ ካልእ ኢንተርቪው ናይ ፕሬዚደንት ኢሳያስ እውን ኣምፂልኩ ነይረ ጆን ግራን ንባዕሉ እቲ ሃገር ክትምቃል ድሌት ከም ዘይነበሮን ነብሰ ምሕደራት ጥራይ ድሌት ከም ዝነበሮን ብሓፈሻ ግን እቲ ነዳዲ ኣብ ደቡብ ሱዳን ስለ ዝርከብ ኣሜሪካ ዝገበረቶ ኩነታት ከም ዝነበረ እዩ ዝንገር በቲ ኮይኑ በቲ እቲ ነዳዲ ናይ ደቡብ ሱዳን ብሰንኪቲ ኣብ ሰሜን ሱዳን ኣብ መንጎቶም ክልተ ጀነራላት ዝካየድ ዘሎ ኩነታት እቲ መስኖ ድማ ብፖርት ሱዳን ገይሩ ስለ ዝኸይድ ዝነበረ እቲ ነዳዲ ነዊሕ እዋን ኣብ ሽግር ድሕሪ ምጽናሕ እቲ ኣብ ሱዳን ዘሎ ሽግር ድማ ከም ሽግር ንክቕፅል መን ያው ዘሎ ሓደ ካብቶም ኢድ ኢትዩ ዘሎ ኢማራት ዝበሃል ሃገር እዩ ስለዚ እቲ ኩነታት ኣብ ደቡብ ሱዳን ኣብ ሰሜን ሱዳን ወይ ኣብ ሱዳን ዝካየድ ዘሎ ኢድ ዘለዋ ሓንቲ ሃገር ኢማራት እያ ካልኦት ሓይልታት እውን ኣለዉ ኢማራት ድማ ኣብ ደቡብ ሱዳን ሕጂ ነቲ ነዳዲ ናይ ደቡብ ሱዳን ምስ ደቡብ ሱዳን ናይ ከባቢ 13 ቢልዮን ዶላር ን20 ዓመት ነቲ ነዳዲ ናይ ደቡብ ሱዳን ንኸተውፅኦን ንኽትነግዶን ብሉምበርግ ዝበሃል ሓደ ዓብዪ ናይ ቢዝነስ መጽሔት ናይ ኣሜሪካ ኣቃሊሕሎ ማለት እዩ እዚ እንታይ ማለት እዩ ነቲ ዞባ ነቲ ሃገር ከንታይ ማለት እዩ run by a distant relative of the Abu Dhabi royal family agreed to lend 12 billion euros, $12.9 billion to South Sudan in exchange for repayment in oil, making it one of the largest ever oil for cash deals and the latest such intervention in a struggling African country. According to an unpublished report by a United Nations So, እቲ ስምምዕ 12.9 ቢልዮን ዶላር ንመንግስቲ ሱዳን ክትቦም እቶም መንግስቲ ሱዳን ድማ ነቲ ነዳዲ ናቶም ኢማራት ከምቲ ሸጦ ናብ ዕዳጋ ን20 ዓመት ድማ ዝጸንሕ መደብ እዩ እዚ ስለዚ ዳርጋ እቲ ትኸዶ ዘላ መንገዲ እቲ ሃገር ደቡብ ሱዳን ብዙሕ ግዜ ከም ዝጥቀስ ወላ እኳ ኣብ ፅቡቅ ደረጃ ዘሎ ናብ ፅቡቅ ኣንፈት ዝኸይድ እንተኾነ እቲ መንግስቲ ግን ብዙሕ ብልሽውና ከም ዘለዎን እቲ ምሕደራ ድማ ትክክለኛ ከም ዘይኮነ ብዙሕ ግዜ ዝንገር ሕጂ ድማ እቲ ሓደ ካብቲ ሰፊሕ ሓቲ ዘለዎም ናይ ነዳዲ ምስ ኢማራት ብዝገብርዎ ዘለዎ ስምምዕ ንግዚኡ 12 ቢልዮን ቀሊል ገንዘብ ኣይኮነን ብዙሕ ነገር ክገብረሎም ዝኽእል እዩ እንተኾነ ምስቲ ቅርጡ ምሕደራ ዘይምህላው ከምዚ ዓይነት ዲልስ ድማ መብዛሕትኡ ግዜ ኣብ ትክክለኛ ኢድን ንትክክለኛ ዕላማ ንኸይከይድ እውን ተወሳኺ ኢድ ስለ ዝኣትዎ እቲ ገንዘብ ብፍላይ ናይ ኢማራት ተፈሊጥካዮ መብዛሕትኡ ኣብ ኣፍሪካ ዘሎ ገንዘብ ብልሽውና እቲ ገንዘብ ናበይ ዝኸይድ ንኢማራት እዩ ዝኸይድ ዝበሃል ኣብኡ መሬት ትገዝእ ገዛ ትገዝእ ሽዑ ካብቲ ብልሽውና ናፃ ብዝኾነ መንገዲ ክትነብር ትኽእል ስለዚ ከምኡ ኮይኑ እቲ ሃብቲ ናይዚ ሃገር እዚኣ እውን ናብ ኢማራትን ናብ ካልኦት ሃገራትን ክኸይድ ወይስ በዚ ጌራቶ ዘላ ዲል ነቲ ገንዘብ ተጠቂማ ነቲ ሃገር ንቅድሚት ክትወዛእ ካልእ ኣርእስቲ እዩ ንግዜ ድማ ዝግደፍ እዩ እስከመሸን ንስማዕዮ Nations Security Council appointed panel of investigators reviewed by Bloomberg, the Dubai-based Hamad bin Khalifa Department of Projects, or HBKDOP, and South Sudan's then Finance Minister Bakbernabah Kul appear to have agreed to the terms of the loan and documents signed between December and February. The deal amounts to almost double the GDP of South Sudan, which has been ravaged by famine and conflict, and 70% of the funds are earmarked for infrastructure, according to the document seen by the investigators. But a loan of this size, about 5 times the country's current external debt, also would likely tie up most of South Sudan's oil revenues for many years, the unpublished report says. For HBKDOP. So, ሕጂ እንታይ እዩ ዝረአ ዘሎ ኣብዚ ወላ እኳ እቲ ዲል ከም ዲል ሕማቕ ዲል እዩ ወይ ገለ ውሑድ ገንዘብ ተወስዳላ ደቡብ ሱዳን ዘይበሃል እንትኾነ ከምኡ ዝብል መፅናዕቲ ይረኣኹን ብሓፈሻ ግን መብዛሕትኡ ተኣታዊ ናይቲ መንግስቲ ናይ ደቡብ ሱዳን ካብ ነዳዲ ድመፅእ ንዝመፅእ 20 ዓመት ድማ ኣታዊ ክህልዎም ኣይኮነን ኣብዚ ዲል እዚ ካብዚ ዲል ዝወፃኢ ክህልዎም ኣይኮነን ስለዚ ነዚ ገንዘብ ዝተጠቂሞም ኢንፍራስትራክቸር ተቕርፂ ካልእ ዕደና ካልእ ነገራት ካልእ ቁጠባ ክሃንፁ ተኽኢሎም ሜቢ ኢት ኩድ ቢ ሳምቲንግ እንትኾነ ምስቲ ዘላቶ ሃገር ኣብ ትሑት ደረጃ ናይ ቁጠባ ከምኡ ድማ ነፍሳ ክትዕንግል ዘይትኽእል ኣብ ረድኤትን ኣብ ተፀባይነትን ዘላ ፖለቲካዊ ይኹን ከምኡውን ብቁጠባ ቅርጡ ዝኾነ ኣካይዳ ዘይብላ እንድሕር ኮይና እቲ ገንዘብ ብካሽ ስለ ዝመፅእ ዘሎ ኣብ ገለገለ ብብልሽውና እንድሕር ጠፍዩ እቲ ሃገር ኣብ ዲቕ ዝበለ ሽግርን ፀገምን ክታቱ ከም ትኽእል ዝገልፅ ሓበሬታ እውን ኣሎ እዚ ማለት እዩ ስለዚ ፅቡቅ ክትብለ ትኽእል ኣጠቃቅማ ናቱ ግን ወይ ድማ መቸም ኣብቲ ጎረባብቲ ፅቡቅ ዝኾነ ትንተና ተዋህቦን ኢትዮጵያውያን ኣዝዩ ሕማቕ ምዝመዛ ብዝብል ገለ ኮሜንት ክገብሩ ርአ ነይረ ብሓፈሻ ህዝቢ ሱዳን መንግስቲ ሱዳን የዋፃኒ ኢሉ ዝመረፆ ንሕና ጃሽ ክንገብሮ ይንኽእል ኢና እቲ እንኮ ትምኒት ናትና ግን ነዳዲ ክሳዕ ክንደይ ብፍላይ ዩኤኢ ኣብ ኣፍሪካ እንታይ ዓይነት ፅልዋ ትፅዓት ከም ዘላ ኣብቲ ናይ ኢትዮጵያ ምስ በርበራ ኣብ ኔክስት ቶፒክ ናተይ ክርኤ ኣብኡ ዘሎ ዲልስ
ኢድ ከም ዘለዋ ኣብ ጉዳይ ናይ ሱዳን ፍላይ ትዕደና ናይ ወርቂ ናይ ሱዳን ማለት እዩ ዩኤኢ ተቆፃፂራቶ ከም ዘላ ናብ ዩኤኢ ከይድ ከም ዘለዎን እዩ ዝንገር እቲ ናይ ጉዳይ ናይ ሱዳን ድማ ኢድ ከም ዘለዋ ናይ ሊብያ ጉዳይ ከምኡ ተመሳሳሊ ኣብ ጉዳይ ናይ ሶማሊላንድ ከምኡ ናብ ናይ ሶማልያ ኢድ ኣለዋ ኣብ ናይ ኢትዮጵያ እውን ኢድ ከም ዘለዋ እዚ ምስ ኤርትራ ዝግበር ዝነበረ ምሰሓብ እውን ኢዶም ኩሉ ከም ዝኽእል ዝገልፅ ፅንፅንታታት ከም ዝነበረ ኢና ንፈልጥ ስለዚ ክሳዕ ክንደይ እዚ ሃገር እዚ ኣብ ኣፌር ኣብ ማእከል ኣብዚ ቀርኒ ኣፍሪካ ምትእትታዊ ይገብር ከም ዘሎን ዓቕሚ ገንዘቡ ድማ ጭዋዳ ናይ ቁጠቡ ድማ ኣብ ዝተፈላለዩ ዕላማታት ይጥቀመሉ ከም ዘሎን ንምግንዛብ ክትሕግዘና ትኽእል እየ ኣምፅያ ፕሊስ ላይክ ግበሩ ሰፖርት ግበሩ ኣብ ካልእ ግዜ ምናልባት ብስፍሕ ዝበለ ክንሪአ ኢና ግዜ ከይትውዳእና ሕጂ ናብዚያ ክንሰግድ ማጁ በተደጋጋሚ እና ፕሬዝዳንት ታዬና ጠቅላይ ሚኒስትር አብይ ተነጋግሯል። ተደምረን ትልቅ ነው ማለት ወደ ቢያንስ በኮንፌዴሬሽን እነዚህ የአፍሪካ ቀንድ ሀገሮች አንድ ላይ ሆኖ የባህር ሀብት አለ፣ የተፈጥሮ ሀብት አለ፣ የሰው ኃይል ሀብት አለ፣ ማህበራዊ ሀብት አለ። እነዚህ አዋህደን ትልቅ እንሆናለን ነው እንደ ህዝብ የሚል አቋም ነበራቸው። ምንም እንኳን በቀይ ባህርና ቀጠናው ያለው የጂኦፖለቲካ እንቅስቃሴ ሶንታይም ዝብሉ ዘለው ኣብቲ ስምምዕ ናይ ሰለስቲን ሃገራት ፕሬዚደንት ናይ ኤርትራ ፕራይም ሚኒስተር ናይ ኢትዮጵያ ከምኡ ድማ ናይ ቀደም ፕሬዚደንት ናይ ሶማልያ ዝነበረ ሰለስቲኦም ኣብቲ ሰለስቲን ዝገብርኦ ዝነበራ ስምምዕ ሓበራዊ ቁጠባዊ ኢንቴግሬሽን ንኩሉ ነገር ሓዋዊሶም ሓበራዊ ቁጠባ ንክገብሩ ብዙሕ ሓሳብ ከም ዝነበሮምን ብዙሕ ሕልሚ ከም ዝነበሮምን ቀዳመይቲ ነቲ ኩነታት ክትዕዝ ዝጀመረት ድማ ኢትዮጵያ ምዃና ይፈልጡን እዮም መስለኒ ካብቲ ኩነታት እትወፅያ ዘይ ንኩለን ከረብሕ ዘይክእል ኩነታት ክጠልብ ዝጀመረት ንሳያ ዳትስ ዋይ ድማ ምስ ኩለን ተንጎረባብታ ፀገም ኣጋጢምዋ ዘሎ ስለዚ ሕጂ እውን እቲ ኣጀንዳ ናይ ባሕሪ ዝምለስ ዘሎ ምስቲ ዝገብርዎ ዘለዉ ኣላየንስ ብፍላይ እቲ ናይ ሰሜን ኢትዮጵያ ትግራይን ምስ ናይ ኣቢ ሓይልን ኣሰላልፋ ዝቕይርዎ ዘለዉ ስቲል እቲ ናይ ኣጀንዳ ናይ ባሕሪ ከም ዘሎ ብፍላይ እታ ናይ ሶማሊላንድ ስለዘይ ትሰልጥ ዘላ ካልእ ኣማራፂታት ክጥምቱ ከም ዝኽእሉ ኣማራፂታት ክንብል ከለና ድማ ኩሉ ግዜ ሓንቲ እያ ዘላቶም እሳ ድማ ኤርትራ ትበሃል ሃገር ምርባሽ ስራይ ዘላቶም ካብ ዝወፀ ምክንያቱ እቲ ብድሕሪ መጋረጃ ዘሎ ኣጀንዳታት ናይ ኣሜሪካ ይኹን ናይ ክልተ ሃገራት ኩሉ ግዜ ነታ ናይ ኤርትራ ጉዳይ ከም ሓንቲ ተተኳሲት ታይም ቦምብ ወይ ከዓ ኤርትራ እናጨናነቕካ ከምኡ ዓይነት መዋጥር ምፍጣር ንኤርትራ ናፃሕርያ ጌራ ምስ ካልኦት ምስ ራሽያ ድዩ ምስ ቻይና ስምምዕ ጌራ ሓደ መዕለቢ ንኸይትገብር ዝጥቀምሉ ጌም ክኸውን ከም ዝኽእል ምግንዛቤ እንቅስቃሴ በውጥረት የተሞላ ቢሆንም ቀይ ባህር የጂኦፖለቲካ ጠቀሜታው ከፍ ብሏል። የባህር በር ፍላጎታችን ከገቢ ወጪ ንግድ በላይ በቀጠናው አፍጥጦ የመጣውን የህልውና ስጋት በቅርበት መከታተልና መከላከል ላይ ይመሰረታል። ለኢትዮጵያ የባህር በር ማግኘት የህልውና ጉዳይ ነው የሚባለውም በዚህ ምክንያት ነው። የትኛውም ነገር ሁሉንም ነገር በአገሩ አመርት አሜሪካም ጭምር የኛ ደግሞ የተለየ ነው። የኛውን በአሁን ጊዜ አብዛኛው ነገር እንታይና ንርኢ ዘለና ኣተኩሮናቶም ናብ ቀይ ባሕሪ ናብ ኤርትራ ዝጥምት ስቲል ከም ዘሎ እዚ ናይ ሃገር ቻነል ንኣብነት ሃገራዊ መደበር ቴሌቪዥን ናይ ኢትዮጵያ እዩ። ስለዚ ኣጀንዳ ንካልኦት ሃገራት ኣብ ግምት ዘእተወ ወይ ኣብቲ ገባሕሪ የድልዮም እዩ ነፍሲ ወከፍ ሃገር ስለ ዘድሊ ካልእ ድማ ናሽናል ሴኪሪቲ እውን ከገድሰካ ይኽእል እዩ። ልኡላውነት ናይ ካልኦት ሃገራት ጥሒስካ ግን ንዓኻ ሃገራዊ ስጋት ስለ ዘለካ ልኡላውነት ናይ ካልኦት ሃገራት ትጥሕዝ ማለት እውን ኣይኮነን። ካልኣይ ድማ እቲ ዝብልዎ ዘለዉ ሕልምታት እቲ ኮንፌደሬሽን ዶ ገለደ ዝብልዎ ነቲ ዝተፈተነ ቅድሚ ሕጂ እውን ኣይ ዶንት ቲንክ ታሪኾም ፅቡቅ ገይሮም ዝግደስሉ ግን ውራይልካ እውን ክኸውን ስለ ዝኽእል ፌደሬሽን ቅድሚ ሕጂ እኮ ተፈቲኑ ኣብ ልዕሊ ኤርትራ ነቲ ፌደሬሽን እውን እንተኾነ ዝኣለይዎን ነቲ ሃገር ኣብ ውሽጦም ከእተዋ ዝፈተኑ ንሶም እዮም ነይሮም ዋላ እቲ ፌደሬሽን ኤርትራውያን ዘይደልይዎ እንተነበረ ነቲ ፌደሬሽን ዝበሃል እውን ከወግድዎን ክጠርንፍዋ ዝፈተኑን ንሳቶም እዮም ነይሮም። ስለዚ መን ይኣሚኑ ምሳቶም ብፌደሬሽን እሞ ከዓ ንሳቶም ከመሓድርዎ ከፍ ክረሎም ዝኽእል። ስለዚ ኣገን ንኤርትራ ኣጀንዳታት ወይ ከዓ ካልእ ኤርትራ ተረጋጊያ ናብ ምዕባለን ናብ ርቃትን ንኸይትኸይድ ዝሰርሕ ሓይሊ ከም ዘሎ ኣብ ኢትዮጵያ ምግንዛብ የድልየና። እዚ ከዓ ኣይ ቲንክ ሓደ ካብቲ ቁሩብ ምዝ ናይ ሶማሊላንድ ክዝሕል ፈቲኑ ዝነበረ ሕጂ እውን ኢትዮጵያ ውሽጣዊ ኩነታቶም ብጣዕሚ ሕማቕ ስለ ዘሎ ፅቡቅ ስለ ዘየለዉ ነቲ ውሽጣዊ ኩነታት ሓንቲ ካብኡ ከውፅኦም ዝኽእል ነቲ ሃገር ንደገ ኣብቲ ገባሕሪ ከነምፅእ ኣለና ዓባይ ሃገር ክንከውን ኣለና ገለመለ ቁጠባና ፅቡቅ ክኸውን እዩ ከምዚ ክንከውን ናልካ ሕልሚ ክሸይጥ ተጀሚርካ ምናልባት ሃገር ኣብ ሓደ መስመር ክትመፅእ ትኽእል ዝብል ሓሳብ ከም ዘሎ እቲ ኣጀንዳ ድማ ኣገዳስነት ከም አሜሪካም ጭምር የኛ ደግሞ የተለየ ነው። የኛውን በአሁን ጊዜ አብዛኛው ነገርን ከውጭ ነው የምናመጣው። ኢትዮጵያውን
በቁሳቁስ ደረጃ በኮሞዲቲ ሸቀጥና የተለያዩ ነገሮች ከ3.2 ቢሊዮን ዶላር። ስለዚህ እነዚህ ነገሮች በምናይበት ጊዜ የኢትዮጵያን ህልውና የሚፈትኑ ናቸው። እንደ ሀገር ማድረግ ካልቻልናቸው የፖለቲካ ስብራቶቻችን መካከል አንዱ ብሔራዊ ጥቅሞቻችንን በማጥላት So again, بعيني ኩነታት ክትሪኦ ከለኻ ብዙሕ ቀዳምነት ክወሃቦ ዝግባእ እዩ ነይሩ ብተሃገር ከም ማንም ኣብ ውሽጢ ሃገር 2-3-4 ውግእ ዝካየድ ዘሎ ሃገር መጀመርያ ውሽጣዊ ፀገምካ ክትፈትሕ ህዝብኻ ሰላም ክትገብር ድሒርካ ድማ ምስ ጎረባብትኻ ብሰላምን ብፍቅርን ብይህን ምሂን ተመያይጥካ ክትዘራረብ ዳይግባእካ እምበር ናይ ካልኦት ሃገራት ካርታታትን ወደባትን እናጠቐስካ ናዘንጠልካ ክትዛረብ ጽቡቕ ጉርብትናን ዝምድናን ክፈጥር ከም ዘይክእል ርዱ እዩ። እስከ ብዛዕባ እዚ ኣብቲ ካልእ ጉዳይ ናይ ኢትዮጵያ ከያተና ፕሬዚደንት ኢሳያስ ኣብዚኣ ሓንቲ ዝበላ ንስማዕ። እዚ ናይ ሶማል ንብሎ ዘለና ናይ ካልኦት ከባቢታት እንተልና ናይ ሱዳን ዘርዚርና ዳሕራይ ክንሪኦ ንኽእል ኣብ ክሊ እዚ ኣተሓሳስባ ዝኣቱ እዩ። ኤርትራ ናይ ሓደ መራሒ ናይ ሰበስልጣን መንግስቲ ዘይኮነ እቲ ህዝቢ እዚ ኩሉ መስዋዕቲ ከፊሉ ዘረጋግፆ ለውጢ ድሕሪ 50 ዓመታት ኣብ ከምዚ ዝኣመሰለ መጋበርያነት ክኣቱ ኣይኽእልን። ዝኾነ ሓላፊ ንመሰለ እዩ ዘሎ ነዚ ህዝቢ ወኪሉ ናይ ዝኾነ ይኹን ናይ ደጋ ሓይሊ መጋበርያ ክኸውን ኣይኽእልን መሰል እውን የብሉን። ስለዚ እቲ ፀገም እዚ እየ ዝብሎ ኣነ ናይ ውልቀ ሰባት ጉዳይ ኣይኮነን። ንሕና ከበይ መፂና መን ኢና ኣበይ ኣለና ናበይ ገፅና ክንኸይድ ማለት ሕልና ዘይብሉ ኣይሰኣንን ኢኹም። ምክንያቱ ኣብ ኩሉ ሕብረተሰባት ዘሎ ስለ ዝኾነ ልዕሊ ኩሉ ግን ናይቲ ህዝቢ ሕድሪ ናይቲ ህዝቢ ሓላፍነት ልዕሊ ኩሉ ከዓ ናይ ዞባና ኩነት በዚ ሕጂ ንሪኦ ዘለና ስለምንታይ ብዛዕባ ሶማል ንሓሚ ስለምንታይ ብዛዕባ ኢትዮጵያ ንስከፍ ስለምንታይ ብዛዕባ ሱዳን ንስከፍ ስለምንታይ ብዛዕባ ካልኦት ከባቢታት ቀይሕ ባሕሪ ወሽመጥ ዓደን ክንኡ ሰጊርናዊ ናብ የመን ኣብ ካልኦት ዘለዉ ከባቢታት ስለምንታይ ገድሱና እንዳይልና ነናሓትሕዱ ዝፀላሎ ስለ ዝኾነ ኣብዚ ተጋራጫዊ ረብሓታት እዚ ዝኣተዉ መጋበርያታት መሲልዎም ኣትዮም ክኾኑ ክእሉ ግን ዝቕፅል ነገር ምን ኣይኮነን። ምዋነ ብኣበጋግሳ ከምቲ ዝበልክዎ ፐርሶናላይ ይገብሩ ኣይደልን ብዙሕ ዝረበሉ ዝኽእል ነገር የሉ ኸውን ግን ነዚኣ ሃገር እዚኣ ኣብ ክሊ ናታቶም ፅልዋን መጋበርያነትን ክትኣቱ ስለ ዝተወሰነ ሓድሽ ኣይኮነን። ብናይ ዋሽንግተን ኣጠማምታ እንድሕሪና ኤርትራ ናፃ ክትከውን የብላን ምስ ኢትዮጵያ ልሒቓ ክትነብር ክትክእል ኣለዋ ናና ረብሓታት ከምኡ ስለ ዘገድድ ክበሃል እንከሎን ድሕሪ ኩሉ ዓመታት ዝኸፈልና ከፊልና ኣብዚ ምስ በፃሕና ሕጂ እውን ብተመሳሳሊ ናይ ዓለም ኩነታት ተቐይሩ ክኸውን ይኽእል ዝሕል ኩናት ኣኸቲሙ ክኸውን ይኽእል ግን እቲ ሕሙም ኣእምሮ ናይ ምግባትን ናይ ምዕብላልን ንሱ ስለ ዝኾነ ኣብ ውሽጢ እዚ 10 ዓመታት ዝተረኣየ ነገር ኣነ ካብኡ ኣውፂኻ ክርአ ዝከኣል ኣይኮነን። ኣብ ቁልፊ ኩሉ ጌጋ ኣብ ምርካዕ ይኹን ናብ ሓደጋ ኣብ መድረኽ ዘሎ ጉዳይ ዝኾነ እንተኾነ ወትሩ ሃገረይ ወትሩ ዝዓደይ ወትሩ ሃገረይ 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 ይዝብል ኣለ ላላላ እዚዩ ጭርሖ ይወቱ ሃገር ወሃገር ኣምራዋን ሕሰብ ዘይቂሮ መትከል ይፃዕዱዋና ይፍሓሙ ዘሎን ዝነበረን ታሪክ ዝዋሓት ይኹን ዝሕረኽርኽ ዘይሩ ዘይሩ መንነት ብላዊ ትሕቶ ብዘይውልውል ልበይ ንዘይዝጥምቶ ኣፍሪቃዊ ሕብረት ሙሳ ፋኪ መሃማት ኣብ ኣከራኻሪ ወረዳታት ትግራይን ኣምሓራን ዝርአ ዘሎ ምትፍናንን ተኽእሎታት ጎንፅን ዘለዎ ስክፍታ ብምንባር ብህፁፅ ተፃብኦታት ክቋረፅ ፀዊዑ ከም ሓበሬታ ሕቡራት ሃገራት ካብ ምስ ትግራይ ዘዳውብ ከተማታት ኣላማጣ፣ ራያ፣ ኣላማጣ፣ ዛታን ኦፍላን ኣስታት 50,000 ተወላዲ ኣምሓራ ዝኾኑ ህዝቢ ከም ዝተመዛበሉ ሓቢሩሎም። ኮሚሽነር መሃማት ኣብቲ ሎሚ ዓርቢ ዘውፅኦ መግለፂ ክልተ ወገናት ንሲቪላውያን ዜጋታት ከቐድሙን ካብ ዝተሓደሰ ምምዝባል ህዝቢ ከድሕኑን ፀዊዑም። መግለፂ ኮሚሽነር ኣፍሪቃዊ ሕብረት ክልተ ኣካላት ፍልልያቶም ብዘተ ክፈትሑ እውን ተማሕፂኑ። ኣብ ቀረባ ሰሙናት ብዝተፈጥረ ምትፍናን ክልተ ወገናት ሓድሕዶም ክካሰሱ ምፅንሖም ይዝከር።
ኣገልግሎት ዜና ፈረንሳ ካብ ፌደራላዊ መንግስቲ ኢትዮጵያን ክልል ትግራይን ግብረ መልሲ ንምስማዕ ዝገበሮ ጻዕሪ ኣይሰመረን ከተማ አላማጣ ዝፈረሱ ዘይሕጋዊ ምምሕዳራት ኣባላቶም ተመሊሶም ኣብ ልዕሊ ንጹሃን ወገናት ገፍዒ ኣብ ልዕሊ ንብረትን ህዝብን መንግስትን ድማ ዕንወትን ዘረፋን የካይዱ ከም ዘለው ከንቲባ ከተማ አላማጣ ኣይተዝናው ደስታ ብስልኪን ቲኤምኤች ገሊጾም እቲ ዝካየድ ዘሎ ግፍዕን ዘረፋን ድማ ኣብታ ከተማ ፌደራል ፖሊስን መከላኸሊ ሰራዊት ኢትዮጵያን ኣብ ዘለውሉ ምዃኑ ኣይተዝናው ደስታ ሓቢሮም ዝርዝሩ ከም ዝስዕብ ክቐርብ እዩ ኣብ ዝሓለፈ ሰሙን ኣብ ዞባ ደቡብ ወረርቲ ሓይልታት ብሓይሊ ካብ ዝሓዝዎም ከባብታት ትግራይ ኣብ ዝተኻየደ ምፍራስ ዘይሕጋዊ ምምሕዳር ኣብ ምምላስ ተመዛበልቲ ዓብዪ ተስፋ ኣንቢሩ ጸኒሐ እዩ ይኹን ዳእምበር ኣብ ቀረባ መዓልታት ኣብቲ ዞባ ብፍላይ ድማ ኣብ ከተማ አላማጣ እቶም ፈሪሶም ዝነበሩ ዘይሕጋውያን ምምሕዳራት ገለ ኣባላቶም ኣብ ልዕሊ ብውልቆም ናብ መረበቶም ዝተመለሱ ጥይት ክሰቲ ነይርዎም ክወፁ ነበሮምን ጥይት ሓደ ሞት እኮ እዩ እዚኦም እኮ ክልተ ሞት እኮ እዮም መጀመርያ 1 ሚልዮን ትግራዋይ ህሊእካ ኣብ ቅድሚ ህዝቢ ትግራይ እዚ ኩሉ ፈኸራን ዳንኬራን ፍጣሙ ጠፊኡ ስረኻ ምሊኡካ ዕጥቅኻ ራጊፍካ ካብዚ ዓቢ ውርደት ሕፍረት የለ ዜጋታት ደቂ ህዝቢ ኣጥፊኻ ስኻ ትቅጽል ምሕሳብ ልዕሊኡ እንደገና ነዚኦም ህፃናት እዚኦም ኣጽኒትካ ንስኻን ህይወትካ ክሰርር ንኣሜሪካ ምጽሞ ሓግዝ እንኢልካስ ኣሜሪካ ሓዚላተኮ ዘውር ዘላ ክሳብ ንዓና ከንታይ ውሕስነት እውን ክትብል ቀዳመይቲ ኣብቲ ክራይቴርያ ዝሓተተታ ውሕስነት ናይ ቶም ንሰላም ዝዛተዩ ንደሊ ኣለና ኢላ ውሕስነት ድሕነት ናይ ነፍሳ ዓጢጦ ስለዚ أنا أنتهي بالنظام تيت تساتين يوم تيت مسحالين دي تيت عرفت كوي إذا يوم كهولو لب صارت بتعوم من مدى بهالسي مدارك ألبو دقاوني دقا كل عمرت كاتنو برا أيو بحر له قرماز البوسو بقولي مبرغاوي بوتاع كله ظهرفو من النتالو بقندون عالم بمستير جرابيلو أسلامي كتسناي نيش عبي أب حدا ما الزوارة رسبهلي نارا بيلن سهو عفار كنا ما تقرنيا تقري رشاد حدارم وترم السمرو ومغمس حدا نتقميسهم أب حدا ما تكرم سعسلو بتحوهم من نتي قنصلوهم هذا المبي نخيد بعزو حدا زمن رأسي ولد ميكائيل رأس حيلو أبات أمر بحث حقوس شيخ إبراهيم سلطان عبد الله قدر كبيرة أتو ولد أول دمارة ورأس تسمى تقالستي جغان مدابا إيرترا ميريت أمبر هزبا الجنانيو عساق تفو بحر خنت صفالو أطفتو مدفات نوبلو يطفو وس نتفالت إياكم نابلو ليتن كترن كحلمون منته نبرخ قبرو بعدوان لزات ندات براريو انت قلتلكو قعزو 3 عمت كوينات نهلاوي زفاتات تنقر اوانات ابتو انكوي نبيني واحد تولكو سماي سم تولكو مدري مساجي حد فترات بدلو قطيمه بقمماوي غاتات العليا باجوكو كوينو تفطراي كتفو اموصات مدري اباي كووجو بتحبوا منتي نخلي أحد على وجدي شيء أنا نبات قبضت أبص هذي بلون بطان عشلات بحاول خلوا لبوك بتانكي وخشوف له عجب بتاكو دبر زنبرة ولا حد نزيم من الريح وتحلي فيه بمرام أميرة حجير أمه تيترخبه نحن نقصات فتحين نقص نزام مدري نحن في نص سلام دابلو نحن في نص سلام دابلو قدوس قديسهم نمرنا أبات نفسه بخون له أي تحلموا بلومي نايت مال ذكركم نتصوح حلموا سماعتنا وترو يتذكروا عاود نحب شمات فلت وانا زي حفتنا اسكاتاك علي نايب حق شمانا تقصكم مورال كتبوا لي بدعمي بتحتنا حدت نايب حكي كم زي وعرو confident بقعد زلوا emotional جرات النعيون نايب حق نفعتي جاب تانيك صار استغسقري قد مورال هابو لي بليز كيت سقرو كم زيوم عينت سبات يدليونا له كيليوم قبال أمور قدلي كدل كتسكادلو صنع نخوان أبيو زلو نزل العزيز فترو انتاي مولو زيكلو وترو هاقري وترو زعدل وترو هاقري يزبل أنا اوكي ابزاغا انتايتي فاليو ادي وسخ انتاي ترى نظرات موسى طرايدي امزو حليفه تزارب كوي ويس اب قطبا نايت هاجر
ሓባራዊ መክሰብ ሎሚ ዝኾነ ናይ ደገ ወፍሪ ክብለካ ኸ ናይ ደገ ወፍሪ ኣብ መወዳእታ ዜሮ ሳሚ ባዶ እኩብ እዩ መወዳእታ ጥረ ነገራት ትወስድ ጉልበት እዚኣ ዘረባ ስምዕዋ ወፍሪ ናብ ዕደና ናብ ገለመለ ናይ ቻይና ድዩ ናይ ራሽያ ድዩ ናይ ኣሜሪካ ድዩ ናይ ስዑድያ ድዩ ክመፅእ ከሎ እንታይ ትትርጉም እዚኣትከ ፅቡቅ ጌርኩም ስምዕዋ ፕሊዝ ቁጠባ ዘዕብብ ሞ ሓባራዊ መክሰብ ሎሚ ዝኾነ ናይ ደገ ወፍሪ ክብለካ ኸ ናይ ደገ ወፍሪ ኣብ መወዳእታ ዜሮ ሳሚ ባዶ እኩብ እዩ መወዳእታ ጥረ ነገራት ትወስድ ጉልበት ትምዝምዝ ኣብ መወዳእታ ነቲ ቁጠባታት ለውጢ ተምፃልና እዚ ናይ ዕንጋሎ ቁጠባታት ስለምንታይ እዩ ከምዚ ኮፍ ኢሉ ኣፍሪቃ ብምሉኡ 60 ሚእታዊት ሃብቲ ወይ ፀጋታት ናይ ሃገር ሒዙ ከሎ ስለምንታይ ኣብ ከምዚ ዝነባበር ዘሎ 1.2 ቢልዮን ህዝቢ ሎሚ ዘለዎ ዝነብረሉ ዘሎ ቁጠባን ድሕሪ ሓደ ወለዶ ናብ 2 ናብ 3 ቢልዮን ምስከተ እዚ ናይ ዕንጋሎ ቁጠባታት በቲ ዘለዎ ከይዱ ናይ ህዝብታት ሽግር ክፈታሕ ይኽእል እዩ መብዛሕትኡ ናይ ደገ ወፍሪ ዝበሃል ከዓ ንክልተ ሰለስተ መሻርክቲ ሒዝካ ናይቲ ሃገር ጥረ ነገራት እናመዝመዝካ ነቲ ቁጠባ ናይቲ ሃገር ዘማዕብል መደባት ተኣታቱ ኣበይ ነይሩ ኢንስፓይት ኦፍ ከምኡ ዝኣመሰለ ስክፍታታት እናሃለወ ከወፍር እየ ዝበለ መን ወፍር ኣብ ናይ ቴክስታይል ኢንዳስትሪ ከወፍር እየ ዝሕልና ኣውፍር ከተወፍር ድሕር ኮንካ እንታይ ትገብራ መወዳእታ ናይ ተወፍር ከም ኣብነት ዝሓለፈ ብዙሕ ተመክሮታት ኣለና ቅድም ቀዳድም ንዓይ ዘገድሰኒ ክንደይ ሰራሕተኛ ናይ ባሕቂ ከዓ ስኪል ሰራሕተኛ ክቆፅረለ ይኽእል ንሱ ከዓ ዳይናሚክ ኮይኑ እናማዕበለ ይኸይድ ብ3,000 ጀምር ናብ 5,000 ኪድ ናብ 10,000 ኪድ 20,000 ብግቡእ ዝሰልጠነ ሞይኡ ተመክሩ ኣዝዩ ልዑል ዝኾነ ሰራሕተኛ ከፍሪ ዝኽእል ወፍሪ እንድሕር ኮይኑ ሓላል እዩ ኣብ ዓይነት ፍርያት ለውጢ እናምፅአ ኣዝዮም ብሉፃት ፍርያት ደፍሪ እንድሕር ኮይኑ ሓላል ጥረ ነገራት ዝወስድ እንድሕር ኮይኑ ግን ምልክት ሕቶ ኣሎ የወፃፅእ ድዩ የወፃፅእን እዩ እንታይ እቲ ኣበርክቱ ናብቲ ቁጠባ ክትርኢ ትክእል ኣለካ ሕጂ ብሓፈሻዊ ስምዒት ዝውሰን ነገር ኣይኮነን ጉዳይ ብጉዳይ ዝኾነ ናይ ወፃኢ ወፍሪ ኣብ ምንታይ ዓውዲ እዩ ኣበይና ኢንዱስትሪ እዩ እንታይ ለውጢ ከምፅእ እዩ ማዕረቲ ብሃገር ደረጃ ወፂኡ ዘሎ ናይ ልምዓት መደባት ኣበይ ይማጣጣ እንታይ ኣብብ ዘሰክፍ ነገር ይብልና ናብኡ ንሕና ኩሉ ክፉት እዩ ኣብ ጣውላ ኣብ ቅድሚጠን ኩለን ወረኣታ ኣይባሉን ወርቅሎ ወርቅን ወስዶ ኢና 80 ሚእታዊት ኣብዚ ሪፋይን ጌርና ኣብ ደገ ሪፋይን ክንገብሮ ኢና እንዳሂልኒ ርእሰይ እናሓኸኩ ደኒነ ዝቕበሎ እምበር ርዒመ ይቅበለኒ ምስ ናተይ ናይ ሓዋሩ መደባት ኣብ ሜታል ኢንዳስትሪ ኣብ ተፈላለዩ ካልኦት ኢንዳስትሪታት ክኣትው እል ኣለኒ ከምዚ ቅዲም መጠቀስኮ እዩ ናሓስ ወፃ ኣሎ ከይድ ኣሎ ናይ ግድን ኣይኮነን ንሕና ገጀፍቲ ናይ ሜታላት መመስርሒ ትካላት ኮፍ ከነብል ካብ ግዜ ናብ ግዜ ግን እናዋህለልና ነብል ንግዚኡ ማዕለሽ ኢልና ገዲፍናዮ ከይዱ ኣሎ እንታይ ከተረኺቡሉ መወዳእታ ብጀካ ጥረ ነገራት ጓሕጉሕካ ምውሳድ ኣብቲ ኢንዱስትሪ ናይ ባሕቂ እንታይ ለውጢ ምፅኡ ናይ ሕርሻ ፍርያት ጥሪት ከብቲ ጠለበጊዕ ድላይ ካበል ፀባ ዝኾነ ነገር ፍርያት ዓይነት እናወሰኸ እናገፍሐ ከይድ ድሕር ኮይኑ እዚአን ክመልኣ ዘለዎን ክራይቴርያ ሰብ ብዛዕባ ወፍሪ ዝዛረብ ዘሎ እዚኣ እንታይ ዝብል ዘሎ ናይ ደጋ ወፈርቲ ክመፁ ከለዉ ነቲ ሃብቲ ናይቲ ሃገር ጓሕጉሖም እዮም ዝኸዱ ስለዚ እቲ ዝበለፀ ወፍሪ ክግበር ዝኽእል ነቲ ሃገር ከማዕብላ ዝኽእል እዩ ኣብዚ ድማ እዩ ተራ ናይቲ ኣብ ደገ ዘሎ ሕብረተሰብና ልዑል ኣገዳስነት ክህልዎ ዝኽእል ምስተን ናይ ወፃኢ ካምፓኒታት ክመፃ ከለዎ ንኣብነት ኣብ ኤርትራ እንታይ የንብብ ኣለኹ ብዙሕ ናይ ዕደና ቦታታት ናይ ኤርትራውያን ክኢላታት መንእሰያት ይገብርዎ ከም ዘለው ኣብ ካልእ ዓለም ተሪኻዮ ግን ኩሉ እቲ ዕደና ድዩ ካልእ ናይ ደገ ካምፓኒ ምስ ናታ ሰራሕተኛታት መፅያ እቲ ፀጋታት ሒዛቶ ትኸይድ ፅባሕ ንግሆ እቲ ሃገር ኣብ ኣደዳ ድኽነት ይነብር እንተተኻኢሉ ግን ነቲ ኣብቲ ዓዲ ዝወፁ ዘሎ ዕደና እቲ መንእሰይ እንተተማሂርዎ ድሕሪኡ ድማ ባዕሉ ክገብሮ ዝኽእል ካልእ ፕሮጀክታት ከስፋፍሕ ድሓር ድማ ቫልዩ ኣድድ ነቲ ነገር ብጥረ ነገር ጥራይ ዘይኮነስ ኣብ መስርሕካ ካብቲ ዝነበሮ ናብ ዝለዓለ ግሬድ ጌርካ ልዑል ነቲ ቁጠባ ዕቤት ክገብረሉ ዝኽእል መንገዲ እንተዝግበር እዩ ዝብል ዘሎ ስለዚ እቲ መንግስቲ ኤርትራ ዘለዎ ውጥን ሓሳብን ወላ እኳ ብዙሕ ብድሆታት እንተልዎ ከምኡ ኢሉ ወላ ነቲ ነገር እናፈለጠ ከሎ ኣማራፂታት ስለዝስን ሸለል ከም ዝብል ዳ እምበር ኣብ ሎንግ ተርም ነቲ ሃገር ከርብሕ ዝኽእል ስትራቴጅን ውጥንን ክገብር ከም ዝደሊ ኢና ንርኢ ኣብ ክንዲ ናይ ወፃኢ ኢንቨስተርስ ድማ ናይ ውሽጢ ሃገር ኢንቨስተርስ ኦርጋናይዝድ ኮይኖም ወላ እቲ ዓቕሚ እንተዘየለ ወላ እቲ ቴክኖሎጂ እንተዘየለ ምስ ካልኦት ናይ ወፃኢ ኢንቨስተርስ ከም ሓደ እኩብ ኮይኑ ድዩ ብግሊ ድዩ ምስኦም ሰኣቶም ኮይኑ እንተኣትዩ እቲ ሃገር ካፒታል እንድሕር ሒዛ ነቲ ነገራት እቲ ብዝበለፀ ክትገብሮ ትኽእል እያ ኣብዚ ሕጂ ንሪኦ ዘለና ናይ ልምዓት እዚ ሕጂ ንሪኦ ዘለና ገዛውቲ ንእሽተይ ክፋልናት እዩ ግን ኣብ ኩሉ ሴክተር ሰብ ኢንቨስት ክገብር ከሎ ነቲ ሃገር ኣብ ነዊሕ ጠመተ ዓብ ለውጢ ክገብረላ ከም ዝኽእልን ብዙሕ ኣስተዋፅኦ ክገብረላ ከም ዝኽእልን እቲ ናይ መንግስቲ ውጥን ሓሳብ ድማ ልክዕ
ሰብ ኣብዝን ኢንቨስት ክገብር ኣለዎ በዝን መለክዒታት እዝን ከማልኣለዎ ዝብል ፕላን እንድሕር ኣውፅኡ እትብደገ ዘሎ ሰብ ብግሊ ድዩ ብእኩብ ድዩ ብሓባር ድዩ ብቤተሰብ ድዩ ብከተማ ድዩ ብገለ ተኣኪቡ ንናቱ ክገብር ክእል ኣብ ደገ ድማ ዘይነዓቕ ዓብይ ዓቕሚ ዘለና ነዚ ድማ ነፍሲ ወከፍና ብግልና ንዳለወሉ እቲ ሕጊ ክወፅኡ ኩነታት ከም ዝንሪኦ ዘለና ኤርትራ ብዝቐልጠፈ ኣብ ለውጢ ገፃያ ትኸይ ዘላ ስለዚ ንስኺ ዘይገድስ ኣበየ ኣለኻ ፕላንካ ግበር ምክንያቱ ሓደ መዓልቲ እቲ ኩነታት ምስ ተገበረ እቶም ተዳልዮም ገንዘቦምን ፕላኖምን ሒዞም ዝፀንሑ ንሳቶም እዮም ዝያዳ ከርብሑን ዝኽእሉ ስለዚ ነዚ ክንርኢ ከለና ብስኮነ ክገብረ ከይኮነ ካብ ሕጂ ፕላን እናገበርና እናተዳለና እናሓሰብና ውጥ እናገበርና ክንፀንሕ ኣለና እናበልኩ ከም ወትሩ ዳነ ዝብሎ ካብቲ ዘሎ ኩነታት ናትና ኣበርክቶ ንክንገብር ተዳሊና ንክንፀንሕ ክሕግዘና ዝበልኩ እየ ዝገብር ዘለኹ ኣይሆፕ ካብዚ ተማሂርና ናብ ዝበለፀ ክንጥምት ድማ ክሕግዘና ኣብቲ ዝገብሮ ዘለኹ ድማ ንከምዚ ዕላማ ኢንስፓየር ክገብረና ክንፈልጥ ዓለም ናበይ ገፃ ቤን ገፃ ትቕየር ኣላ ክሕግዝ ኢለ ዝገብሮ ዘለኹ ላይ ግበሩ ሰፖርት ግበሩ ደገፍኩም ኣይተቋርፁ ነዚ ኣለበዋ ስምዕዋ ንፈልጦ ንቻይና ኣብ መጀመርያ 80ታት ቻይናውያን ኣብ ስደት ዝነበሩ እቶም ቀንዲ መበገሲ ናይ ዕቤታ ከም ዝኾኑ ብኸመይ እንትሕሪልኩም መጀመርያ ነፍሲ ወከፍ ቻይናዊ ኣብ ስደት ከሎ ገንዘቡ ብኣገባብ ሒዙ ኣብ ዘየድልዮ ከይሓሸሸ ኣኪቡን ኢንቨስት ክገብር ስለ ዝፀንሐ ኣብ 80ታት ቁጠባ ክቅየር ዝጀመረ ኩሉ ገንዘቦም ንቻይና ኢንቨስት ገይሮምላ ናይ ደገ ሓይሊ እውን ኣየድልየ ካልኣይ ድማ ናይ ቢዝነስ ኣምር ስለ ዝነበሮም ቢዝነስ ስለ ዝፈልጡ ዝነበሩ ኣብ ዓዶም ከይዶም ሎሚ እቲ ዝበለፀ ቢዝነሳት ናይ ቻይናውያን እዮም ዝውንንዎ እቲ ሳልሳይ ድማ ንነብሶምን ንደቆምን ኩሉ ግዜ ኣብ ትምህርቲ ኣተኪሮም ስለ ዝኸዱ ዝነበሩ እቲ ዘድሊ ክእለት ካብ ኤውሮጳውያን ኣሜሪካውያን ብቐሊሉ ኣብ ሓፂር ግዜ ተማሂሮም ንኤውሮጳውያን ንኣሜሪካውያን ክመርሕዎም ጀሚሮም ኣለዉ ካብኣቶም ተማሂርና ሕብረተሰብና ንክንሃንፅ ክንብጋስ ኣለና ንዑ ክሕግዝ ኣብ ቁኑዕ ይኹን ኣብ ጌጋ ኣብ ምርጋእ ይኹን ኣብ ሓደጋ ኣብ መድረኽ ዘሎ ጉዳይ ዝኾነ ተኾነ ወትሩ ሃገረይ ወትሩ ዝዓደይ ወትሩ ሃገረይ ሃገረይ የዝብል ኣነ ላላላሎ وترو هاجر وهاجر أمر ونحزن زي كيرو متكل يزعلوا ولا يفهموا زلون زنبرن تاريخ زواحد يقول سحر خرق زيرو من الناس ملاوي تحطوا بزي ولول لبي زي يستمتوا